እቲኣ ጓል ኣንስተይቲ ድማ ስልጣን ክትምንዝዕ ህዝባ ከተርብሕ እንድሕር ኮይና ግዲኣ ከዓ ዕዙዝ ኮይኑ ክትቃለስ ክትክእል ኣለዋ እየ ክብል ዝደሊ። ኣጆኹም ኣሕዋትና፣ ኣብ ጎንኹም ኣለና፣ ኣብ ጎንና ከዓ ሃለዉ እሞ እዚ እዩ ክብል ዝደሊ ኣነ። እሞ ኣጆኹም፣ ኣጆኺ ዮርዲ። ታንክ ዩ ኣደና ጂጂ። ይስማዕ ኩሉ ተስፋ ገብር። ሰላም ፌቨን፣ ኣይ ቲንክ ተዘይተጋጌ ማይክ ሒዝካ ኣለኹ ፌቨን። ሄሎ ሄሎ ሄሎ። ኦኬ። ሶሪ። ጎተና እወ፣ እስከ ወዲአን እንተኮይነን ክንሓተን ቅድም። ፌቨን ሰላም፣ ማይክ ሒዝኪ ኣለኺ፣ መመላእታ ኣለኪ ክብርቲ ሓፍትና? ሰላም ሰላም። ይስማዕ ኣለኹ ዶ? ይስማዕ ኣሎ ዶ? ኣለኺ፣ ትስምዒ ኣለኺ። እወ ኣለኺ። ሰላም ሰላም፣ ከመይ ተምስዩ? ደሓን ዶ መሲኹም? ዮርዲና እንቋዕ ኣብዚ ሮም ናይ ብሓቂ ፅቡቅ ዝኾነ ክሳይ ክሰምዕ ፀኒሐ። ኣጆኺ ኣለኹ ክብለኪ ኢለ ነቢያት እየ። ማማ ጀዋራ ኩልኽን you are supporting፣ ናይ ብሓቂ ብጣዕሚ ደስ ዝብል ዝኾነ ኣስተያየት ትህባ ኣለኽን። ሓንቲ ግና ንእሽተይ ከም መፀዋዕታ ክባ ዝደሊ፣ ደቂ ኣንስትዮ ዘለኽን፣ ደቂ ኣንስትዮ ዘለኽን ማለት ክውስኽ ኣይክእልን እየ፣ ካልእ ተፅዕኖ ሜስኩም ታሽሙ ከይትበርዞም ደቂ ተባዕትዮ። ደቂ ኣንስትዮ ዘለኽን ብፍላይ ናይ ትምህርቲ ዕድላት ዝወሰድክን ነዚ ተበግሶ ደቂ ኣንስትዮ መፂኽን ኣበርክቶን ክትገብራ፣ ሓደ ታሪኻዊ ስራሕ ክትሰርሓ ንመፀዋዕታ ይገብር ኣነ ካብ ምዘን ኣሕዋተይ ድጋፍ ማለት እዩ። ስለዚ ናይ ትምህርቲ ዕድላት ዝኸሰብክን ደቂ ኣንስትዮ፣ ናይ ትምህርቲ ዕድላት ዝኸሰብክን ደቂ ኣንስትዮ ነዚ ጉዳይ እዚ ጆይን ክትገብሩ፣ ሓደ ታሪኻዊ ስራሕ ክንሰርሕ ፕሊስ ጆይን ግበራና። ኮንታክት ናትና ድሓን ኣብዚ ዝስዕብ ግዜ ኣብቲ ግዚኡ ክንሰዶ ኢና፣ ክንጉስጉሰሉ ኢና። ሕጂ ምናልባት ቁሩብ ፕሪማቹር ኮይኑ ኣሎ እቲ ሓበሬታ። ኣብ ዝኾነ እቲ ሓበሬታ ዝሃብናሉ ግና ጆይን ክትገብራልና ብከቢድ ምሕፅንታ ንምሕፀነክን ድሕር ኣብዚ ትሰምዓ እንድሕር ሃሊኽን ወይ ድማ ትፈልጦን ደቂ ኣንስትዮ እንተሃልየን ዓብዪ ዝኾነ ታሽሙ ክገብራ ዝኽእላ ፕሊስ ጆይን ግበራና ነዚ ታሪኻዊ ስራሕ ክንሰርሕ። ስለዚ ወላ ሓንቲ ድምልኦ ነገር የብለይን። ዘን ኣዴታተይን ኣሕዋተይን ዝበልኦ ኣጆኸ ከዓ ይርዳ እንድሕር ዝኾነ ፀገማት እንድሕር ሃልዩ we are here. Thank you. ኦኬ፣ ታንክ ዩ ሰላም፣ ታንክ ዩ ክብርቲ ሓፍትና። ብዝተኻኣለ ኣይ ሆፕ ምስ ሕድሪ ጀጋኑና ገለ ገለ ሕጂ እውን ዝሰምዓ ዘለዋ ደቂ ኣንስትዮ ኣብዚ ተላዒሉ ዘሎ ኣርእስቲ ናይ ሎም ብፍላይ እጃመን ከበርክታ ቁሩባት ዘለዋ ብሕድሪ ጀጋኑና ገይረን ይምፃኣ እሞ ደሓን ርክባት ግበራ ምስ ገዛ ኣመሓደርቲ ሕድሪ ጀጋኑና፣ ምስ ናይ ሎሚ ዘሎ ጋሻናን ምስቲ ተላዒሉ ዘሎ ኣርእስቲ ደቂ ኣንስትዮ እውን ኣልዒለን ዘለዋ ክስታይ ኣብ ቀፃሊ ከመይ ጌርክን ርክብ ትገብራ ነቲ ዕላዊ ሓበሬታ እውን ዝዝርግሐኦ እንዳተመላላእና ንኸለሉ ናይ ስራሕ ክስታይ ንምፍጣር ከም ሕድሪ ጀጋኑ ሎሚ እውን ከም ኮኦርዲኔተር በዚ ሎሚ ዝተዋሃበ መፀዋዕታ ሕጂ እውን ኩሉ ሰዓት ክስታይ ክገብራ ክእላ ማለት እዩ። ክንቅፅል ዶ ዋላስ ደቂ ኣንስትዮ ኣብዛ ዝፀንሐት መመላእታ ኣለክን? ቅድሚ ናብ ሕቶታት ንሰማዕትናን ተኸታተልትን ዕድል ምሃብና። ደቅት ሓደ ሓደ ሃባኒ እንድሕር ደሃብ ትበሃል ፅሕፈልካ ኣላ እሞ ረኣያ ሓይሊ መንእሰይ። ኦኬ፣ ሕቶ። ኦኬ፣ ደሃብ ሕቶ፣ ኣባ ሶሪ፣ ደሃብ ሕቶ ድዩ ዘለዋ ኣዴና ደሃብ? መሞና እውን ሕቶ፣ ንሕቶ ሃቦም ቅድም ትብል ኣላ ኣዴና መሞና። ወይሲ ኣብዚ ኣነ ቁሩብ ታሽሙ ፍልይ ዝበለት ስለ ዘላትንሲ ኣብኡ ምናልባት ክስታይ ክትገብራ ተዝኽእላ ፅቡቅ ነይሩ ኣብቲ ኦኬ፣ ታንክ ዩ። ዛት ዋይ ኣብቲ ዝቕፅል ሕቶታት እውን ተወሳኺ ክህባ እውን ክህባ ክእላ እያ። ኦኬ፣ ጎኦን። ሕራይ፣ ሕራይ። ኣነሲ እንታይ እየ ክብል ደልየ፣ ብርግፅ እቲ ደቂ ኣንስትዮ ብመሰረቱ ክለዓላ ከለዋ ለውጢ ክመፅእ ከም ዝኽእል ይኣምን እየ ኣነ። ብዓብዩ ርኢናየን፣ ኣብቲ ሰውራታትና ርኢናየና። ሕጂ እውን ዋላ ብቐረባ እንድሕር ክንርኢ ኮይንና እዚ ሕድሪ ጀጋኑና ንርእሱ ዋላ ብዙሓት ኣድሚናት ገለገለ ይሃልውዎ እምበር ንኩሉ ኣላይ የድልዮ እዩ፣ ጓሳይ የድልዮ እዩ። ስለዚ ሓድነትና ከም ኣደ መንበርና ኮይና ትሰርሕ ኣላ። ምፍንጫላት ኣብ ፓልቶክ ተራእዩ እዩ። ግን ግዜ እቲ ጓል ኣንስተይቲ ንሓደ ነገር እንድሕር ሒዛቶ ንሓደ መሪሕነት በቃ ከምዚ ጸጥታ ማዕበል ዘይብሉ ባሕሪ ጸጥ ኢሉ ከም ዝኸይድ ፍሉጥ እዩ። እዚ ናህና ሩም ከምኡ ኮይኑ ይኸይድ ኣሎ። ንብዙሓት ከዓ ዕድል ከፊቱ ንመሃር ኣለና ማለት እዩ። ስለዚ እቲ ናይ ጓል ኣንስተይቲ ካብ ርሑቕ ንምልከቶ ኣይኮነን፣ ኣብዚ ቀረባ ምሳና እውን ስለ ንውዕሎ ዘለና ደስ ኢልና ንቕጽል ኣለና። ሓይሊ ከዓ ንሪኦ ኣለና፣ እቲ ብቕዓት ገለ መለ። ኣነ ኣብ ምንታይ ግን ኣብቲ ክበሃል ዝጸንሐ ቁሩብ ታሽሙ ኤክስትሪም ክንከውን የብልናን። ኣነ ከምኡ እየ እታ ሕጂ ሓፍትና ጂጂ ክትብላ ዝጸንሐት ብጣዕሚ ተሓጒሰ። እተን ኣብ ውሽጢ ሃገር ዘለዋ የሕዋትና እሳተን እየን ከማን ታሽሙ ክኾና ዘለወን። እቲ መሰልሲ ዋላ እንዳፈለጥኦ ገለ ኣይፈልጦን እየን፣ መዓት ኣስተምህሮታት ክህሉ ክእል እዩ ኣብ ደቂ ተባዕትዮ ዋላ ኣብ ደቂ ኣንስትዮ። ገለ ከዓ ዋላ እንዳፈለጥኦ ከይደን ከማን ክካትዓሉ እግባይ ክብላሉ ዝኽእላ ስለ ዘይኮና ወፅዓ ኣብ ውሽጢ ሃገር ኣሎ፣ ናይ ጓል ኣንስተይቲ ወፅዓ። ኣብዚ ወፃኢ ግን ወፅዓ የለን እኳ እንተዘይበልኩ፣ ወፅዓ እንተልዩ ግን ናይ ደቂ ተባዕትዮ ጥራይ ኣይኮነን እቲ ሽግር፣ ናይተን ደቂ ኣንስትዮ እውን እዩ። እዚ ሲ ባዕሉ እቲ ማሕበራዊ ህይወት ንነብሮ ዘለና ባዕሉ እቲ ይምህረካ እዩ። ካብኡ ሓሊፉ እቲ ሲስተም እውን ሓጋዚ እዩ፣ ንደቂ ኣንስትዮ ሓጋዚ እዩ እቲ ሲስተም። ካብዚ ኩሉ ሓሊፍካ ድሕር ደኣ ኣይተጠቐምናን እንብል ኮይንና ቁሩብ ክፀገም ኣሎ ማለት እዩ። ብሓፈሽኡ እቲ ኣነ እንታይ ክብል ደልየ፣ ልክዕ ከምዚ ሓንቲ ኢድ ንበይና ዘይተጣቕዕ፣ ሓንቲ ጓል ኣንስተይቲ እውን ንበይና ኣይትዕወትን እያ። ጀስ ቆልዓ ክንወልድ ተኮይንና ሲ ወድን ጓልን ወይ ሰብኣይን ሰበይትን ዘለዎ እዩ። ዓወት ቃልሲ ከዓ ክዕወት ተደኣ ኮይኑ ከዓ ሰብኣይን ሰበይትን ዘለዎ እዩ። ተፈላሊኻ ኣይክኸውን እዩ መሰረቱ። ከምኡ ጌርና ተኣሽሙ ክንገብሮ የብልናን ኣነ ዝብል ዘለኹ። ኣብቲ ብዓብዩ ግን ኣብቲ ንገብሮ ዘለና ግን ጌጋታት ኣሎ። እዚ ንደቂ ኣንስትዮ ንገለ ጥራይ ዝጎሲ ዘይኮነ ንብዙሕ ጌጋታት ኣሎ። ብዙሕ ቅድሚ 2 ዓመት ሕጂ ኣነ እንታይ ይሰምዕ ነይረ፣ ገለ ደቂ ኣንስትዮ ንዓና ክትቡና ኣለኩም ተራ፣ ንስኻትኩም ደቂ ቆልዑ ክትሕዙ ኣለኩም፣ ንዓና ክትቡና ኣለኩም ተራ፣ ንሕና ክንከይድ ኣለና፣ which is okay። ግን ኣብ ክንዲ ከምኡ ዝበሃል እቲ ኣኼባታትና ስለምንታይ እዩ ንቆልዑ እንኮላይ ከሳትፍ ዝኽእል፣ ቆልዑ እንኮላይ ክዘናግዕሉ ዝኽእሉ ጌርካ፣ ስለምንታይ ሰብኣይን ሰበይትን ኣኼባ ዘይሳተፉ? ስለምንታይ እቲ ሰብኣይ ገዛ ተርፍ፣ እታ ሰበይቲ ትኸይድ? ስለምንታይ እታ ሰበይቲ ገዛ ትተርፍ? ስለምንታይ እቲ ሰብኣይ ኣኼባ ኸይድ? ክልቲኦም ክኸዱ፣ እቶም ቆልዑና እውን ክላለዩ ሲ ኣኼባታትና ማዕረ ክንድኡ ክምዕብል ክኽእል ኣለዎ። ጀስት ማዕረ ክንድኡ ክምዕብል ክኽእል ኣለዎ። እዚ ሓፈሻዊ ኣንስትናን ሰብኡትናን ክንገብሮ ዝግብኣና ምምሕያሽ እምበር ንሓደ ንሓደ ተፈልዩ ዝወሃብ ኣይኮነን። እታ ሰበይቲ ኣብ ገዛ ኮይና ክንዲ ቆልዑ ተፃውት መፅያ ቆልዑ ደፃውትላ ከም ስርዓት ተፈልዮም እሳ ተበሉ እንዳተዘናግዑ እሳ ከዓ ኣኼባ ትገብር፣ ሰብኣይ እውን ኣኼብኡ ገብር። ስለዚ ኣብ ቃልስና ዓበይቲ ጌጋታት ኣለዉ ክእረሙ ዘለዎም፣ ክእለዩ ዘለዎም፣ ንጓል ኣንስተይቲ ክሳተፍ ንወዲ ተባዕታይ ክሳተፍ ዘይገብሩ። ስለዚ ኣብኡ እየ ኣነ ዝያዳ ትሮቦ ኤክስትሪም ኮይንና ከይረኣና ነቲ ሽግር በቲ ዘለዎ መልክዕ ድሕር ክንሪኦ ክኢልና ንምእራሙ ከዓ ፃዕሪ ክግበር ይከኣል እዩ፣ ተኽእሎ ከዓ ኣሎ ንምዕራዩ። እንድሕር በብተኣሽሙ ዘለና እንድሕር እስኹም ኢኹም እስኹም ኢኹም ኢልና እንድሕር ተነፋፊግና ግን እሱ ኣብ ዘብፅሓና ብሉን ኣይክወስደናን እዩ። ኣብ ሕቶይ ከኣቱ ግን ኣነ ኣብታ ናይ ሎም መዓልቲ ሕቶይ ፅቡቕ እዩ እቲ ተበግሶ ዮርዳ ሓፍትና እውን ሰሚዐኪ ኣነ ብፍላይ ከምዞም መንእሰያት ናይ ሎሚ ህግደፍ ቀጥቂጥና ስርዓት ኢሳያስ ኣቢልና እዩ ኢሎም ተስፋ ቆሪፆም ዋላ ነቲ ታሪክና እውን ድድምስሱ ናይ ህዝባዊ ግንባር ኣይኮንክን። ስንኩላን ኣቦን ኣደን ገዲፍኪ በቃ ተስፋ ከይቆረፅኪ ነታ ነቦኽን ነዴኽን ከማን ክትሕግዝ ዘይከኣለት ሃገር ክትሕግዝያ ካብ ዘለቶ ክትውፅያ ትቃለስ ኣለኺ። ብጣዕሚ ዘድንቕ እዩ እሱ፣ ደስ ዝብል እዩ፣ ሞራል እዩ ንኩላና፣ ዓቢ ሞራል እዩ። ኣብቲ ሕቶይ ከኣቱ ሕጂ ምናልባት ንሕና እኳ ንዮርዳ መፅያ ኣብዚ ክትምህረና ኢና ንብል ነርና፣ ሕጂ ግን ብዙሓት ኣሕዋትና ደቂ ኣንስትዮ መፂኽን ኣለኽን። ከመይ እዩ ኣብ ሓደ ግዜ ናይ ጀርመን ናይ ሽወደን ናይ ገለ ዝነበርኦ ኣባላት ኣብዚ መፃ ነይረን እየን ኣብዚ ናህና ገዛ። ሎም መዓልቲ ከዓ ብዝተፈላለየ መልክዕ ከዓ ንርእየክን ኣለና። ምስኣቶም ምስተን ናይ ቅድሚ ሕጂ ዝነበራ ሓድነት ኣለክን ድዩ? ሓደ ማሕበር ድዩ ወይስ ካልእ ማሕበር እዩ? ማለት እዚ እንታይ ትፍልልዩ? ዝምድናታት ተልይዎ ከ እንታይ እዩ ዝምድናታቱ? እሱ እየ ክፈልጥ ደልየ ዘለኹ። ማለት እቲ ናይ ካልእ እንዳፀላና ኣብ ደቂ እንድሕር ደኣ ክመፅእ ኮይኑ ቁሩብ ዕድል ዝህብ ተስፋ ዝህብ ኣይኮነን እሞ ካብተን ናይ ቅድሚ ሕጂ ዝመፃና ዝነበራ ኣብ ሽወደን፣ ኣብ ጀርመን፣ ኣብ ገለ ነይረን። ሕጂ ናይ ሆላንድ እየ ዝሰምዕ ዘለኹ መብዛሕትኽን። ብኸመይ እዩ ዝራኸብ ምስቲ ቅድሚ ሕጂ ዝፀንሐ? ፍልልይ እንተልዩ ኸ ብኸመይ እዩ ዝፈላለ? እንታይ ከ ቀፃሊ መደባት ኣለክን? እንታይ ክትገብራ መደባት ኣለክን? ማለት ሲ ንኩለን ደቂ ኣንስትዮ ጥራይ ዘይኮነ ንዓና ንደቂ ተባዕትዮ እውን ክስሕብ ዝኽእል ናይ ቀረባን ናይ ርሑቕ መደባትክንን ከመይ ይመስል? ኣብኡ ዝያዳ ቁሩብ ተትነግራና ደስ ምበለኒ። Thank you። ኦኬ፣ ስማዕ ኣለኹ ዶ? ክምልሳ ዶ ክፍትን? ያ ያ። ኦኬ፣ ፅቡቕ ሕቶ እዩ እቲ ዝቐረበ ሕቶ ማለት እዩ። ኣነ ብሓፂር እየ ነዛ ኣብ መወዳእታ ዝሓተታ ሕቶ፣ እቲ ከምህሮ ዘምሰ ደስ ትብል ፅቡቕ ዘረባ እንድዩ ክዛረባ ኣምስዩ። ግን እዚኣ ናይ መጨረሽታ ዝተዛረባ ግን ሓደ እቲ ኣብ ኤሮጳ ደሎ ደቂ ኣንስትዮ ብሓባር ኣብ ምጥርናፍ ኣብ ሃገሩ ዓንቲ ወይ እውን ፍሮወይኒ ባይረ ጠቒሳታ ነይራ። ብከምኡ መንገዲ ይኸይድ እዩ። ካልእ ገለገለ ዝፀንሐ ትካላት ማሕበር ደቂ ኣንስትዮታት ክህሉ ስለ ዝኽእል፣ ግን ምስዚ ተታሒዙ ዘሎ ሕጂ ብዓብይኡ ማሕበር ደቂ ኣንስትዮ ክግበር ኢሉ ብደንሃክ ዝወፀ ምስኡ ተራፃሚ ኣይኮነን። ኩሉ እቲ መብዛሕትኡ እቲ ፋሕ ኢሉ ዝነበረ ማሕበር ደቂ ኣንስትዮታት ብሓባር እናመፀ ይኸይድ ኣሎ። ወላ እንተዘይሃለው፣ ወላ እንተዘይመፀ ከማን ገለገለ ዝተረፋና ማሕበራት ኣለዋ እንድሕር ኮይነን ምስ ግዜታ ትምረፅ ሽማግለ ንዕኡ ጎስጓስ ክትገብር እያ። ዘሰክፍ እውን ኣይኮነን። ፅቡቕ ርክክባት ዘለና ኢና። ንሰሜናርና እውን ይድግፋ እየን እየ ክብል ዝደሊ። ከምዚ እዩ ኣለዋ፣ ገለገለ ማሕበራት ኣለዋ፣ ግን ኣብ መንጎና ዋላ ሓንቲ ነገር የለን። ብሓባር እዩ ዝኸይድ እቲ ማሕበር። ነብሱ ርእሱ ዝኸኣለ ካልእ ሽም ዘለዎ ክህሉ ይኽእል እዩ። ድሓር ናይ ሆላንድ ጥራሕ ኣይኮናን ኣብዚ ዘለዋ። ኣነ ንኣብነት ጀርመን እየ፣ ፍሮወይኒ ጀርመን እያ፣ ብዙሓት ጀርመን ኣለና ኣብዚ ማለት እዩ። ንሕና ከም ጀርመን ናትና ዕማም ማሕበር ደቂ ኣንስትዮ ምስ እዚ ዝሰርሕ ክሰርሕ ፍሮወይኒ ገሊፃቶ ነይራ። ከም ማሕበር ቆምና ንሰርሕ ኣለና፣ ንፅበዮ ከዓ ኣለና። ነዚ ዝመፅእ ዘሎ ጉባኤ ደቂ ኣንስትዮ ኣብ ዝተወሰነሉ ግዜ ኣብዚ መፅአን ይዛረባ ኮና ከም ኣድላይነቱ። ኣነ እቲ ኮሚቴ ስለ ዘየለኹ ብዛዕባኡ ክዛረብ ኣይደልን እየ። ግን ዘሰክፍ ፍልልያት የለን ኣብ ደቂ ኣንስትዮ። ኣጆኻ። ግን እተን ደቂ ኣንስትዮ ክወፃ ኣለወን፣ ክቃለሳ ኣለወን። እቶም ኣሰብኡት ክፈቕዱ ኣለዎም። እሰን እውን ከፍቅዳ ኣለወን ንሰብኡተን፣ እሰን እውን ከፍቅዳ ኣለወን ንሰብኡተን። እዚ ወድሓንኩም። እወ፣ እስኪ ኣብኣ ከለኺ ምስታ ናይ ኣብኣ ከለኽን ምስታ ዘለዓላ ሕቶ ሓውና ጎተና ቁሩብ ክስታይ ክንገብረላ። ኣብዚ ማሕበር ብውክልና እንድሕር ንኣብነት ኣባላት ናይ ውድባት ምንቅስቃሳት ገለ ኮይነን ደቂ ኣንስትዮ ብውክልና ናይ ማሕበረን ድየን ዝሳተፋ ወይሲ ብደረጃ ደቂ ኣንስትዮ ዝኸይድ ዘሎ ጥርናፈታት ንኣብነት ብሃገር ሃገር ውክልናታት ኣሎ እሞ ሕጂ እቲ ዝመፅእ ዘሎ ጉባኤ ንምቕራብ ተሳትፎ ደቂ ኣንስትዮ ንምሕጋዝ ብዝሒ ኣባላት ደቂ ኣንስትዮ ኣብቲ ውራይ ናይቲ ሃገር እጃመን ከበርክታ ድዩ ወይሲ ኣብቲ ምንቅስቃሳት ዝነጥፋ ዘለዋ ደቂ ኣንስትዮ ንዐአን ሞር ዋላ ብውክልና ናይ ምንቅስቃሰን ገይረን ዝሳተፋሉ እዩ? ቁሩብ ክስታይ ንክኸውን ዋላ ተቐባቢልክን ክስታይ ክትገብራ ትኽእላ። ሶሪ ክኣትወኩም እንታይ ክብል ደልየ፣ እዚኣ ሕጂ ዝሓተትካ ኣይኮንኩን ክምልሳ። ቅድሚኣ ኦኬ፣ ታንክ ዩ። ብፅሕፈት ሓፍትና ነፃነት ዝሓተተት ሕቶ ነይራ እሞ ሊያ ሕቶ ዝኾነት ክትምለሰላ ንዓኣ ክምልስ እሞ እታ ዳሕረዊት ሕቶኻ ኣለዋ ኣሕዋትና ካብ ኢንግላንድ፣ ነቢያት ዘቢብ ካብ ኖርወይ፣ ካልኦት እውን ኣለዋ። ንዐአን ክምልሳልካ ክገድፈለን እየ። ሕጂ ግን እቲኣ ሓድነት እቲ እንታይ ማለት እዩ ትብል ሕቶ ነይራ። ሓድነት ማለት ኣብ ቃልሲ ከምቲ ናይ ስርዓት ህግደፍ ንሕና ንሱ፣ ንሱ ንሕና ዝብል ቴማ ኣይኮነን። እዚ ንሕና ንሱ፣ ንሱ ንሕና ዝብል ቴማ ስርዓት ህግደፍ ዝጥቀመሉ፣ ህዝብና ህዝቢ ከይፈተወ ብፍርሒ ከብዱ ሓቃል ትደድምፆ እምበር ካባይ ጀሚርካ ኣብ ውሽጢ ኤርትራ እንከለና ነቲ ስርዓት ፅሩእ ኢና ነርና። ከምዚ ከማይ እውን ኣእላፍ ኣሎ። ዲያስፖራ ንላዕሊ እቶም ኣብ ውሽጢ ኤርትራ ዘለዉ ህዝቢ ንሶም ይቃወምዎ ነቲ ስርዓት። ግና ንኸይሕየሩ ነብሶም ንምድሓን ዘይንሶም መሲሎም ከብዶም ሓቒፎም ይጓዓዙ ስለ ዘለዉ ንሕና ንሱ ይብሉ ማለት እዩ። ተወሳኺ እታ ቀንዲ ሕቶ ክመፀኪ ሓፍትና ሓድነት ወይ ሓውና ሓድነት፣ ነፃነት፣ ሶሪ፣ ሓድነት ማለት ፍልያትካ ፂርካ ኣብ ሓደ ንሓደ ኣብ መትከል ፀኒዕካ ምቅላስ እዩ። እዚ መትከል ድኸውን ደሎ ከዓ ንሕና ደለይቲ ፍትሒ ሓደ እዩ መትከልና። ምናልባት ናይ ኣተሓሳስባ ወይ እውን ናይ ካልእ ካልእ ኣፈላላይ ክህልወና ይኽእል እዩ። ብኣፈጣጥራና እውን ፍሉይነት ከም ዘለና እንተ ደኣ ኣሚንና ንሕና ነቲ መትከልና ኣብ ሓደ፣ እንታይ ዝበሃል ተዋሂድና ነቲ ዝወሃበና ወይ ነቲ ዘድልየና ዘሎ ስርዓት ህግደፍ ከመይ ጌርና ንኾነ ሓድነት ኢለ ኣነ ዝኣምነሉ ኣብ ቃልሲ ኣብ ካልእ ካልእ እዩ። ተመሊሳትልካ ወይ ተመሊሳትልካ ክትከውን ሓፍትና ነፀነት ተስፋ ይገብር። ኣብቲያ ናይ ጎልታና ሓውና ቆልዓ መሓዝ ገለ ዝበልካያ፣ ኦኬ፣ ክነቕፈካ ደለ ኣይኮንኩን። ብሓፈሻ ግን ኣብዚ ብዙሕ እዩ ዝረአ ማለት እዩ። ጓል ኣንስተይቲ እንታይ ኣሎ፣ ብሕልፊ ቀለውዕ እንተ ደኣ ኣለዋ ወይ እውን ገለ በቃ ቃል ኪዳን እስር ኣቢልካ ወይ በዓልቲ ቤትካ ግብር ተቢልካያ ትዕምፅፃ ኢኻ። ልክዕ ልምዲ ናይ ሃገርና ወይ ልምዲ ናይ ኣቦታትና። ሕጂ ንሕና ኣብኡ ድሑር ኣተሓሳስባ ወይ ድሑር ልምዲ ዳ ኣይደለና እምበር ባህሊ ኣይኮነን። ኢና ንጥቀመሉ እዚ ባህሊ ኣይኮነን፣ ልምዲ እዩ። ነቲ ልምዲ ናይ ኣረግቶት፣ ነቲ ኣረጊት ዝኾነ ሓሳብ፣ ነቲ ኣረጊት ዝኾነ ኣተሓሳስባ ሒዝና ንመፅእ ኣለና። ንሕና በልና ቀዳማይ ዓለም ኣለና። ኣብ ኤርትራ ወይ ኣብ ካልእ ወይ ኣብቲ ኣረጊት ዝኾነ ስነ ሓሳብ ናይ ኣቦታትና ኣይኮንና ንግደፎ ኣይኮንኩን ዝብል ዶ ፍልልይ ኣርኢናዮ። ቆልዓ ክስረፅ ከሎ ካብ ኣዲኡን ካብ ኣቦኡን እዩ። ወላ እኳ እታ ሰበይቲ ትፅሮ፣ ወላ እኳ ንሳ ትውለዶ ደኣ እምበር ማዕረ ክንደይ ትፀዓርን ማዕረ ክንደይ ትስከምን እንታይ ዝበሃል ከም ዘለዋ ክንርዳኣላ ኣለና። ተወሳኺ ኣብቲ ገዛ ምስ መፀት ዋ ክትሕዞ ኣለካ። እንተዘይተኻኢሉ ከምቲ ዝበልካዮ ክልቴኻ ንኽትከይድ ፅቡቅ እዩ። ግን ኣይገብርዎን እዮም ኣብዚ ዘለዉ ደቂ ተባዕትዮ ብሕልፊ ኣብዚ ከባቢ እንደ ኣነ ክዛረብ ኣይገብርዎን እዮም። ነቲ ኣጓል በቃ ቆላዊት ቡን ሰራሒት ፀብሒ እዮም ዝገብርዋ። ንምንታይ ሰራሒት ፀብሒ ክትከውን የብላን። ከም ሓቂ ግዳ ሓቂ ኩልና ወነን ትንፋስ ዘበልና ወዲ ይኹን ጓል ፆታ ከይፈላኻ ማለት እዩ ንምንባር ክሳብ ትነብር ዘለኻ ብድሆ ናይ ምንባር ነብስኻ እዩ ድጅምር። ሰበይቲ ስለ ዘላትካ ሰበይትኻ ጥራሕ ክትገብሮ የብላን። እዚ ደቂ ተባዕትዮ ኣሕዋትና ከምዚ ሕጂ ዝበልካ ክቡር ሓው ጎልታና ክትግስግስሉ እውን ፅቡቅ እዩ ዝብሎ ኣነ። ማለት ንስኻ ናብ ሓደ ሰሚናር ወይ ናብ ሓደ ኣኼባ ብዙሕ ነገራት ብዛዕባ ጉዳይ ሃገርካ እንዳተሳተፍካ እታ ጓል ኣንስተይቲ ተዓምፂፃ ክትተርፍ የብላን። ልዕሌና ዋፅዓ ዘለዎ የለን። ጓል ኣንስተይቲ ብኩሉ እያ ተወፂዓ። ድርብ ዋፅዓ እዩ ዘለዋ። ድርብ ዋፅዓ ኣብ ሃገር ኣይከበረት፣ ኣብ ስደት ኣይከበረት። ግደፍዎ ሞት ናይ ቃልሲ፣ ካብ ቃልሲ ወፀ ቃልሲ ዝኾነ ህይወት ኣለዋ። ሓንቲ ጓል ኣንስተይቲ እዚ ንሪኦ ዘለና ብሊብያ እዩ። 10 ዝኾኑ ሊብያውያን ይጋስስዋ። እዚ ስትረስ እዚ ተሰኪማ እንከላ ኣብዚ ምስ መፀት ቆልዓ ምስ ወለደት በቃ ተሓዚት ቆልዓ ሰራሒት ፀብሒ ኮይና ክትተርፍ ገለ ገለ ስወረጋ ኣለዉ። እዝነ ልቦና በቃ እዝነ ልቦንኦም ዝተደፈነ ብጣዕሚ ይጋርድዋ ካብቲ ማሕበረተሰብ ዓለም ብጣዕሚ ይዓፅዋ። ንምንታይ? እዚ ክትሰርሕሉ ክትክእሉ ኣለኩም። ምናልባት ኣነ ኣብ ስሜታት እየ ዝዛረብ ዘሎ፣ ሶሪ፣ ግን ሪኤ ኣብዚ ዝተፈላለየ ምክንያት ሪኤ ደቂ ኣንስትዮ ክነብዓ ነቢዐን እኳ ደኣ የንብዓኻ። ኣደ ክትነብዕ ዘይኮነት ኣደ ክትከብር እዩ ዝግባእ። ቀደም ኣቦታትና ኣብ እንታይ ይገብሩ ነይሮም? ኣብቲ ኣረጊት ሓሳብ ማለት እዩ፣ ሰብኣይ እዩ ዝኸብር። ብኣንጻሩ ግን ሰበይቲ እያ ክትከብር ዘለዋ። ሕስብ እሞ ነብሎ ኣሕዋተየ፣ ክትሓርስ ከላ ሕርሲ ብኸመይ ትሓርስ ንፈልጦ ዶ? ብምንታይ ትሓርስ፣ ብኸመይ ትሓርስ ንፈልጦ ዶ? ግደፍዎ እሞ 9 ወርሒ ብከብዳ። በጃኹም ሕስብ ኣብሉላ። ኣነ ክላወብ እየ ደሊ። ሓውና ጎልታና እንኳዕ ኣምፃኻያ እዚኣ ሓሳብ ብጣዕሚ ፅብቕቲ እያ። እንተጎስጒስኩምላ ኸዓ ዝያዳ ደቂ ኣንስትዮ ክነቕሓ፣ ዝያዳ ደቂ ኣንስትዮ ክተባብዓ፣ ዝያዳ ተስፋ ሰኒቐን ክነብራ ደስ ዝብለኒ። ማለት ብዙሕ ስትረስ ኣለወን። ነቲ ስትረሰን ከመይ ጌርካ ትፍውሶ፣ ከመይ ጌርካ ናብ ንቡር ትመልሶ ክንሓስብ ክንክእል ኣለና። እቲኣ ዳሕረወይቲ ሕቶ ክቡራት ኣሕዋት ክምልሳልኩም እየን። ቁርብ እንታይ ድበሃል ኮይናትኒ ንዓይ ማለት እዩ። ኦኬ፣ ታንክ ዩ ዮርዳ፣ የቐንየልና። ካልኦት፣ እታ ናተይ ሕቶ እያ ነይራ መስለኒ ተዘይተጋግየ፣ ወይ ናብ ካልእ ሕቶ ክንሰግር ወይ መመላእታ ወይ ተወሳኺ ኣብታ ሕቶ እንተለክን፣ ኣብታ ሕቶ መልሲ፣ ቅድም ንዓኽን ክበክን ወይ ኣብኣ ከላ። ኦኬ፣ ዘቢብ ማይክ፣ ይስማዕ ኣለኹ ዶ ክቡራት ኣሓትና ኣሕዋትና? ኦኬ፣ ጎ ኦን። ሰላም ሰላም ክቡራት፣ ይስማዕ ኣለኹ? ይስማዕ ዶ ኣለኹ? ደቂ ኤረ ይስማዕ ኣለኹ ዶ? ብመጀመርያ እቲ ዝዕድል እዚ ዝሃብኩምና ሕድሪ ጀጋኑና ብጣዕሚ ነመስግን። ኣነ ዘቢብ ነጋሲ ይበሃል፣ ካብ ኖርወይ እየ ዝዛረብ ዘለኹ። ኣብዚ ማሕበር ደቂ ኣንስትዮ ዞባ ኣውሮጳ እየ። ብጣዕሚ ነዚ ኩሉ ክትብልኦ ዘምሰኽን ኩልኽን ክቡራት ኣሕዋት ደለይቲ ፍትሒ ደቂ ኣንስትዮ ኤርትራ ብጣዕሚ የመስግነክን። ብፍላይ ከዓ ዮርዳ ሽኮር ኣንበሲት፣ ካብ ኩልና ዝነኣሰት ቆልዓ ትሕቲ ዕድመ ዳርጋ ክንብላ ከማን ንኽእል ኢና። ድሕሪ ናጽነት ዝተወለደት ብጣዕሚ ጅግና እያ። እቲ ክብሎ ደልየ ዘለኹ ኣነ ሕጂ፣ ተሓቲቱ ጸኒሑ ብሓደ ሓውና፣ እንታይ ኢኽን ክትገብራ ደሊኽን ዘለኽን? ከመይ ናብዚ ናትና ነዚ ናይ ዘሎ ደንበ ፍትሒ ንምጥርናፍሲ እንታይ ዝወፃኽንኦ መደብ ኣሎ ኢሉ ነይሩ። ኣብኡ እየ ከብርህ ደልየ ዘለኹ ማለት እዩ። ምክንያቱ እቲ ዝበዝሐ መሊሶን ክቡራት ኣሕዋት ቅድመይ። ንሕና እቲ ንዳለዎ ዘለና ሕጂ፣ እዚአን ናይ ደንሃክ ዝተጠራነፍና ደቂ ኣንስትዮ ማለት እዩ። ኣብዚ ሕጂ ህሉ ኩነታት ሃገርና፣ ቀጻሊ ስለ ንዛረብ፣ ቀጻሊ ስለ ንዛተብኡ እንታይ ክንገብር ኣለና፣ እንታይ ተሪፉ ዘሎ ኣብዚ ደንበ ፍትሒ ኢልና ብዙሕ ተዛቲና። ኣብ መጨረሽታ ድማ፣ ንሕና ንኩሉ ደላይ ፍትሒ ኣብ ዲያስፖራ ዘሎ እንኮላይ ኣብ ህግደፍ ዘሎ እውን ምሳና እንተ ደኣ ክዋሳእ ደልዩ ንኩሉ ዘጠቓልል ሓደ ንኩልና ክጥርንፈና ዝኽእል ሓደ ትካል ክህሉ ኣለዎ። ኩልኩም ከም ትፈልጥዎ፣ ብዙሕ ዓመታት ኣብ ውድባት ድዩ ብሲቪካዊ ማሕበራት ድዩ፣ ብዙሕ ምንቅስቃሳት ነይሩ እዩ። ግን ጥርኑፍ ስለ ዘይኮነ፣ ዝተኣከብና ስለ ዘይኮንና ከምቲ ዘድሊ ክነድማዕ ኣይከኣልናን። ስለዚ ድማ ኢና ንሕና ደቂ ኣንስትዮ ናፃ ካብ ውድባት ወይ ናፃ ካብ ዝኾነ ናይ ፖለቲካዊ ኣረኣእያ፣ ሃገራዊ ኣረኣእያ ጥራይ ሒዝና ንኩሉ ደላይ ፍትሒ ዓዲምና እንታይ ንግበር ክንብል ደሊና ዘለና ማለት እዩ። እዚ ከዓኒ ናይ ኩላትና ተሳትፎ፣ ናይ ኩላትና ረብሓ ምዃኑ ክርዳእና ክኽእል ኣለዎ ማለት እዩ። እቲ ዝግበረሉ ቦታ ኣብ ጀርመን እዩ ተባሂሉ ዘሎ። ምክንያቱ፣ ንሱ እቲ ማእከላይ ቦታ ንኩሉ ኣብ ኤውሮጳ ዘሎ ህዝቢ ብቐረባ ክሳተፎ ዝኽእል ስለ ዝበልና እዩ። ኣብ ግዜ ኣብ ዕለት ኩሉ ምስ ተወደአ ከዓ፣ ኣብ ዝሓፀረ ግዜ ክኸውን ተስፋ ንገብር። ካብ ወርሒ 3 ከይሓልፍ፣ ብፍላይ ካብ መጀመርያ ወርሒ 3 ማለት እዩ። እዚ ዝበልና፣ እዚ ክንብል ዝኸኣልና ድማኒ እቲ ኩነታት ሃገርና ብጣዕሚ ኣብ ሓደገኛ ኩነታት እዩ። ስለዚ እዚ ክንብል ንፈቱ፣ ንሕና ደቂ ኣንስትዮ ደለይቲ ፍትሒ ንኩሉ ደንበ ፍትሒ ክገብሮ ዝፀንሐ ፃዕርታት ኣብ ዓወት ኣብ መጨረሽታ ባዕሉ ዝቆፃፀሮ ሓይሊ ምእንቲ ክኸውን ክብረት ክንረክብ፣ ሰማዒ ክንረክብ፣ ንሕና ንዓና ዝሓተልና ኣካል ክህሉ ተጠርኒፍና ከም ህዝቢ፣ ድምፅና ክነስምዕ፣ እዚ እቲ ናትና ቀንዲ ዕላማ ማለት እዩ። ኩልና ድማ ክንሰርሓሉ፣ ኩሉ ግዜ ድማ ኣብዚ መፂና፣ ክንዘራረበሉ ስለምንታይ ዘድሊ ዘሎ፣ እንታይ እዩ ኣገዳስነቱ ክኢልና ክንዛተየሉ ኩሉ ግዜ ድማ ኣገዳሲ እዩ ምሳኹም ኣብዚ ሩም ማለት እዩ። በዚ ኣጋጣሚ እዚ ነዚ ሩም ከመስግኖ ይደሊ። ካልእ ሕቶታት ተለውን ኣነ ካልኦት ብፆት ክምልስኦ ስለ ዝኾነ ማይክ ፍሪ። ተስፋ ገብር መሊስያ ክኸውን። ኦኬ፣ ክንቅፅል ኢና። ይስማዕ ክህሉ ተስፋ ገብር ክቡራት ኣሓትና ኣሕዋትን፣ ይስማዕ ክህሉ ማይክ ከይትርብሸኩም ሓብርኒ እዮም። ኦኬ፣ ታንክ ዩ፣ ታንክ ዩ። ደብዳቤ በፂሓትኒ፣ ደብዳቤ በፂሓትኒ። ታንክ ዩ፣ ታንክ ዩ። ኦኬ፣ ካብቲ ክልቲኡ ቀመም ዘለዎ ሻሂ፣ ሕቶ ኣብ ሪጋ ዘለኹም እየ ክኸይድ። ኣብ ሪጋ ዘለኹም ሕቶ ዘለኩም፣ ምኽንያቱ ምሳና እውን ደቂ ኣንስትዮ ኣብ ሪጋ ኣለዋ፣ መመላእታ ዝህባ ካባና ዝቐርብ ሕቶታት። ሕቶ ዘለኩም ኣብ ሪጋ ዘለኹም፣ ኣይ ቲንክ ወትከረን ዲኻ ገስጋሲ ኣብ ሪጋ ነይሩ ሓደ፣ ኣይ ዶንት ኖ መን እዩ፣ ግን ኣብ ሪጋ የለን። ሕጂ ክሪኦ ኣይከኣልኩን። ሕቶ ኣብ ሪጋ ነይሩ፣ ይሪኦ ኣሎ። ኣብ ሪጋ ዘለኹም ምልክት ሃቡኒ። ገስጋሲ ኣለኻ ዶ ወይ ሰብ ሰሰብ ዳበይ ከይዱ? ኦኬ፣ ወትከረን ሰሰብ ኣበይ ደኣ ኸይድካ? ኣብታ እንዳተዓገዝ ክንመልሰካ ክንርእየካ መታን። ንሕቶ ኢኻ እኮ ተሰሪሕካ ነርካ። ኦኬ፣ ወትከረን ኪድ፣ ወትከረን ጎን ጠፊኡ እኮ ተሓዊሱ ኣብቲ ከተማ ኣትዩ ናይ ኣስመራ ምስቲ ንስብሓት ኤፍሬም ዝገበሮ ተሓዊሱ ተኣሲሩ ገለ ኢሎም ከም ገለ ምስ ፈታሕናሉ ሕቶ ኣለኒ። ኦኬ፣ ወትከረን ጎኦን ክቡር ሓው። ዌል፣ ሰላም። እሞ መጀመርታ ኣነ በዘን ኣሕዋትና ኢዶም ኣብዚ መፅአን ስታይ ብምዝራበን ግና ኣለና። እንታይ ይብሉ ኣቦታትና፣ ሕጂ ረጎደ ኣሕዋትና ተንስየን ኣዴታትና ከም ዘገብራ ኮላ ከይፈርሐ ሰብኣይ ጠኒኑ ዝኣቱ እሞ እቲ ስታይ ምግባር ግን ናይ ብሓቂ ኣብቲ ዓዲ ድርብ ወፅዓን ናይ ደቂ ኣንስትዮ ከም ዝነበረ በዚ ስርዓት ኣብ ኩሉ ዘውረዶ ግፍዒ ፍሉጥ እዩ፣ ምዝጉብ እዩ። ግንሲ ከምዚ መፂኽን ኣብዚ ንክትዛረባ እሞ ንኣና ክነተባብዓ ወይ ነቲ ሕብረተሰብ ብስታይ ንክትገብራ ብዘይ መጠን ሕጂ እቲ ቃልሲ ረጒዱ ሕጂ ድማ ክግስግስ ማለት እዩ። እሞ ኣነ ክብሎ ዝደሊ የቐንየልና ጥራይ እየ ክብል ዝደሊ። ክብረትክን ሕውነትክን ኣይፈለየና። Thank you። የቐንየልና ወድ ከረን። ባዚት ኣለኻ ኣብ ሪጋ? ባዚት፣ ጎኦን ባዚት፣ ዳይሬክት ፕሊስ። ሕቶ ነቲ ተላዒሉ ዘሎ ኣርእስቲ ብፍላይ ከማዕብሎ ዝኽእል ክህብትሞ ዝኽእል፣ ንሰን እውን ሳክት ኣይኮናን መፅአን። ነቲ ሒዘንኦ ዘለዋ መደብ ብዝያዳ ንዕኡ ክህብትሞ ዝኽእል ካብ ሕቶታት እዩ ሓያል ዝኾነ ርእይቶታት ዝመፅእ። ኣይ ቲንክ እቲ ሕቶና ሞር ፎከስ ንግበር ንዕአን ሓጋዚ ክኸውን ዝኽእል ሕቶታት። ባዚት ክልተ ክቡር ሓው፣ ናትካ ሪጋ ሕቶ። ድሕሪ ባዚት ሜይቢ ዳርጋ 2 ሰዓት ገይረን ኣለዋ ኣሕዋትና። ገለ ንእሽተይ ናይ ዕረፍቲ፣ ገለ እውን ርክብ እንዳገበራ ነዚ ዝቕፅል ኣርእስቲ ብዝያዳ ክምዕብለሉ ዝኽእል ክስታይ ክንገብር ኢና። ጎኦን ባዚት፣ ክልተ ሕቶኻ። ኦኬ፣ ሰማዕ ኣለኹ ድየ? ሰማዕ ኣለኹ ድየ? ምልክት ሃቡን እሞ። ኣለኹ ዶ ማይክ? ስማዕ ኣለኹ ዶ? ምልክት ስማዕ ኣለኹ? ክልተ ክልተ ክልተ። ኦኬ፣ ግርም። መጀመርያ ሰላም ካብ ላዕሊ ክሳብ ታሕቲ። ቅድሚ ካልእ ርሑስ በዓል ልደት ሓድሽ ዓመትን ናይ ኣመንቲ ክርስትናን ዘሎ። ቀፂለ እንታይ ክብል ዝደሊ፣ መጀመርያ ንዮርዳ ከምዚ ማን ኦፍ ዘ ይር ተባሂሉ ዝፅዋዕ፣ ውማን ኦፍ ዘ ይር ኣብ ኢንተርቪው ካብ ዝሃበቶ ቃለ መጠይቕ ነብሳ ከየድፈረት ተባዕን ቆራፅን ሓቀይ ሳያ ተጋጊ ከይከውን ምናልባት ክእርም ሳድያ ሳ ተጋጊ ከይከውን ትክእል ንሳ ምሽ እሞ ግርም። ኦኬ፣ ሕጂ ማን ኦፍ ዘ ይር ተባሂሉ ዝወሃብ ኣሎ። ሕጂ ውመን ኦፍ ዘ ይር ተባሂላ ከዓኒ፣ ምክንያቱ እቲ ጉዕዞኣ እኳ ናይ ነዊሕ ይኹን ናይ ቀደም ይኹን እምበር ናይ ብሓቂ ኣብ ታሪክ ናይ ኢንተርቪው ኣብ ኦኬ፣ ባዚት የለኻን መስለኒ። ክስታይ ትሰምዑ ኣለኹም ዶ ባዚት? ኣነ ወፂአ ክኣቱ ኣለኒ ወይሲ ከማይ ወዲቑ ኣሎ? ወዲቑ ኣሎ። ባዚት የለን። ባዚት የለኻን። ባዚት ቀይሕ ዶ ክበካ ሓንሳእ? ወፂኻ ኣቲኻ ስለ ዝኾንካ። እወ ንዓ ርእየካ ኣለኹ። ባዚት፣ ኦኬ። ሕጂ መፂአ ዶ? መፂኻ ኣለኻ ባዚት ሓወይ። ኦኬ። ምክንያቱ ናይ እዚ ፀገም ኣለኒ። ብዝኾነ እንታይ ክብል ደልየ፣ ንዮርዳ ከምቲ ይደጋገም ማለት ዘረባ ማን ኦፍ ዘ የር ተባሂሉ ዝጥቀስ፣ ኣነ ከዓ ውመን ኦፍ ዘ የር፣ መንእሰይ ናይዚ ዓመት እዚ ቃለ መጠይቕ፣ ጅግና ሓርበኛ፣ ጓል ሓርበኛታት፣ ሓርበኛ ባዕላ እውን። ምክንያቱ ናይ ነብሳ ምክልኻል፣ ከምዞም ተገፊፎም ተሃሪሞም ዘይኮኑስ ንሳ ምስ መጓዕዝታ ኮይና ሕነኡ ዘይፈዲ ወዲ ኣድጊ ከዓ ሕነኣ እውን ፈድያ ኣብ ካርቱም ነቲ ዘመታ እንደገና ንዕኡ እውን ኣሪኣቶ ምውፃኣ። በዚ ናይ ብሓቂ ፀባ ኣስቲኽነ እብል። ስለዚ ከማኺ ይብዝሓ። ንበዓል ንዓኺ ሒዘን ከዓ ደቂ ኣንስትዮ ሕጂ እውን እዚ ጉዕዞ እዚ ክዕወት ምዃኑ ከዓ ይተኣማመን። ስለዚ እዚ ክብል ደሊ። ካልእ ሕቶ የብለይን። ሕቶ ሓንቲ ክብላ ዝደሊ እንታይ እዩ፣ ኩልኽን ምኩራትን ብተመክሮ ዝሓለፍክን ክንደይ ገልጠምጥም ዝሰገርክን ደቂ ኣንስትዮ ኢኽን። ማሕበራት ናይ ደቂ ኣንስትዮ ሓድሽ ኣይኮነን። ኩሉ ግዜ ክወድቕ ክትስእ ናይ ቃልስና ንወዲ ተባዕታይ ዝወሃብ ኣይኮነን፣ ንጓል ኣንስተይቲ ዝወሃብ ኣይኮነን። እወ ተራ ናይ ደቂ ተባዕትዮ ኣብቲ መሪሕነታት ናይ ውድባት ብመራሕቲ ብምዃን ስለ ዘይዕገቡና ስለ ዘይሐጎሱና ንነቕፎም ንወቕሶም ኢና። ግን ናይ ደቂ ኣንስትዮ ተራ እውን ማሕበር ደቂ ኣንስትዮ ሓድሽ ኣይኮነን። ሕጂ ግን ዳግማይ ኣወዳድባ ሕሉፍ ተመክሮታትና ርኢና ኣብኡ ከይንኣቱ ቃል ኣቲና ኢልክን ጀሚርክንኦ ዘለኽን ተጓዓዛ ቀጽላ ጥራሕ እየ ክብለክን ደሊ። ክትበዝሕ ጽቡቕ እዩ። ስለ ዝበዛሕካ ኣይኮናን ክትበዝሕ ትኽእል። ጽፈት ስራሕካ ኣካይድካ ጉዕዞኻ እንተ ጌርካ ክትዕወት ከም ትኽእል ፍሉጥ እዩ። ኩሉ ሰብ ጸልሚትዎ ዝነበረ ስጋዕ ሕጂ ወዲ ዓሊ ንብል ዘለና እንታይ ድዩ? ወዲ ዓሊ ፎርቶ ደይቡ ዋላ ነቲ ጉዳይ ኣይተዓወት እምበር ኣርኣያ ስለ ዘርኣየ እዩ። ስለዚ እስኻትክን ከዓ ከምዚ ናይ ዮርዳ ካራ ኣብ ጎድና ካራ ኣብ እግራ ኮማንዶ ስራሕ ጌርካ ምውፃእ ማለት ትብዓት እዩ። ስለዚ ነዚ ጉዕዞ እዚ ከዓኒ ኩልኻትክን ዓበይቲ ኣብዚ ጠቒሶነ እየነ ጂጂ ጓል ባይረ እቲ ክበሃል ዝከኣል፣ ምክንያቱ ድኽመትን ሕመቕን ነቲ ትህቦ ጥራሕ ዘይኮነ ናይ ኩሉ ክስታያት እዩ። ስለዚ ካልኦት እውን ኩልኽን ስለዚ ምኩራት ኢለን ንምኩራት እንታይ ክሓተክን እሞኒ ፀገማት እንድሕር ኮይኑ እቲ ሕሉፍ ፀገም እዩ። ሕጂ እውን ሓድሽ ፀገም ክመፅእ ኣይክእልን እዩ። እቲ ሕሉፍ ፀገማት እዩ። ነቲ ሕሉፍ ፀገማት ግን ክትረግፆን ክትጭፍልቆን ጥራሕ ፈትና። ሓንኳሊ ኩሉ ሳዕ ክህሉ እዩ። እቲ ዝነበረ ኢኻ ሓድሽ ክመፅእ ይኽእል ኣይኮነን። ምስ ግዜ ግዜ ዝመስል ክመፅእ ይኽእል እዩ። ጥራሕ ግን እተን ዘለኽን 20 ዲኽን 50 ዲኽን 200 ዲኽን ዕውትኦ ዕዉት ስራሕ ሰሪሕክን ክትዕወታ ከም ትኽእላ 100 ካብ 100 ኣነ ተኣማመነ። በብዓቕምና ከዓ ኣብዚ ዘለናዮ ብዙሕ ምዝራብ ኣይኮነን። ካብ ብዙሕ ምዝራብ ብዙሕ ምስራሕ ንእሽተይ ምዝራብ ተዝኸውን ፅቡቅ እዩ። ስለ ዘይሰራሕና ግን ኣብ ዘረባ ንበዝሕ ኣለና። ስለዚ እዚ ክብል ደልየ። ስለዚ ኣጆኽን ጀሚርክንኦ ዘለኽን ኣብ ማሕበራት ኣብ ውድባት ሓጎፅጎፅን ገልጠምጠምን ነብስኻ ነቒፍካ ነብስኻ ኣሪምካ ሰብኣይ ንሰበይቲ ደቂ ተባዕትዮ ደቂ ኣንስትዮ ደቂ ኣንስትዮ ደቂ ተባዕትዮ ምውቕቓስ ዘይኮነ ውድብ ንውድብ ምውቕቓስ ዘይኮነ ሕጂ ናይ ውልቀ ነብስኻ መስትያት ርኢኻ እትገብሮ ጉዕዞ ምኻድ ስለ ዝኾነ ሒዝክንኦን ጀሚርክንኦን ዘለኽን ከዓኒ ንሱ እዩ እሞ ነቲ ንመምህር ሲ እንታይ ኢኻ እሞ ክትብሎ ትኽእል? ሕቶን ታትን ኣይኮንካ ተብዝሓሉ። መምሃራን ኢኽን ባዕልኻትክን ተባዓት ተመክሮ ውሕድ ይሃልወን መንእሰያት ይኹና በዓል ዮርዳ እምበር እቲ ዘለዎን ተመክሮ እውን እኹል እዩ። ካብዚ ዝህብኦ ዘሎ ቃላት ንላዕሊ ኣስተምህሮ የለን እኮ። ኣብ ስራሕ ናይ ምእታው እተን ኣዴታት ዘለኽን ከዓኒ ሕሉፍ ጌጋታት ነቲ ዝነበረ ተመክሮታት መምሃሪ ነቲ ጌጋታት መምሃሪ ንመጻኢ ከዓኒ ክታት ኣብ ደቅኽን ኣብ በዓል ዮርዳ ከይድገም ንሕና ተጋጊና ኢና። ተጋገና ከዓ ኣብዚ ከይድገም ከዓ እስኻትክን ኣጆኽን ንሕና ከዓ ኣብ ጎንኽን ምኽሪ ክንበክን ክንስዕበክን ክንመርሓክን ንኩሉ እንተልክንአን ክትዕወታ ትኽእላ። ኣይጸላኢኽን እየ ክብል ኩልና ሕጂ ነቐፍትን ተነቀፍትን ውድባትን ዘይውድባትን ደገፍቲ ህግደፍ ዘይህግደፍ ኩልና እኮ ነፋዕና ኣብቲ ውሽጢ ህግደፍ። ሕጂ ካልእ ቁሩብ ክመላኣልና ዝብል እንታይ እዩ፣ ኣብ ውሽጢ ህግደፍ ኮይኖም ሕሕ ዝብሉ ሰባት ኣለዉ፣ ኣይነፍዑን። ንሕና ኣብ ደገ ዘለና ስለ ዘይነፋዕና ኢና ከማን እኮ ኣብ ከምዚ ወዲቕና ዘለና። ናይ ደቂ ኣንስትዮ፣ ናይ መንእሰያት፣ ናይ ውድባት ንብል። ስለዚ እዚ ክብል ደልየ እሞ ካብዚ ንላዕሊ ኣነ ጥራሕ ሓጂ ኮነ ክብል ደልየ ሕቶ የብለይን። እንታይ ክሓተክን እሞኒ ክህቦ ዝርእይቶ ግን እቲ ዝፀንሐ ፀገማት፣ እቲ ዝነበረ ዝሕንኩል ዝነበረ ንሱ ጥራሕ እዩ ክደጋገም፣ ካልእ ክመፅእ ዝኽእል የለን። መምስ ግዜኡ ዝበስል እዩ ክመፅእ። ነዚ ግን ትፈልጦ ስለ ዝኾንክን ባዕልኻትክን ብትኸኦ ካብ ባዚት ካብ ሓደ ኣይኮነን ክትጥቀሞ፣ ካብ ባዚት ንእሽተይ ሓገዝ፣ ካብቲ ሓደ ከዓ ከምኡ፣ ካብተን ደገ ዘለዋ ደቂ ኣንስትዮ ከዓ ከምኡ ጥራሕ እዩ ንዘሎ። እተን ዘለኽን ነኺስክን እንድሕር ስዒርክኖ ኩሉ ክስዕበክን እዩ። ሰብኣይ ሰበይቲ ዝኾነ ይኹን ሰባት ኣሎ። ሓበራዊ ሃገራዊ ፀገም እምበር ሎሚ ደርባውን ናይ ደርባዊ ፀገማት የብልናን። ሓፈሻዊ ሃገርን ይጠፍእ ኣሎ። ስለምንታይ ኮ ወዲቕና ከዓ ኩልና ስለ ዘይነፋዕና ኢና። ሓደ ንሓደ ዝብሎ ኣይኮነን። የቐንየለይ። ማይክ ወዲ ኣለኹ ኣነ። ኦኬ፣ ታንክ ዩ ክቡር ሓውና ባዚት። ኣብ ሕቶ ክንቅፅል ኢና። ድሕሪ እዛ ሕቶ ንጋሻናን ናጋይሽትናን ምስኣ እውን ዘለዋ ደሓን ሓንቲ ንእሽተይ ዕረፍቲ ክንበን ናብ ሕቶና ቅድሚ ምቕፃልና ኣብ ሪጋ ዘለኹም ሓተቲ ኣትሊስት ገስጋሲ፣ ገስጋሲ ኣለኻ ዲኻ? ገስጋሲ ኣይ ቲንክ ኣብ ዓንቶ ይርእየካ ነይረ። ሕቶ ኣለካ ድዩ ገስጋሲ ሓውና? ገስጋሲ ኣለኻ እንተኾንካ ቆልዓ ትብል ቃል በጃኻ መንእሰይ በሉ። መንእሰይ በላ። ቆልዓ ኣይበሃል እዩ። ምክንያቱ መንእሰይ እቱ ዘክርቲ መዛረቢ ናይ ቆልዓ ክትብሎ ከለካ ንሓደ ቆልዓ ጥራሕ ስለ ዝኾነ፣ ስለዚ መንእሰይ ተብልካ እቲ ዝበለፀ እዩ። ኣነ ከዓ ሓትታ ነዚ ናጋይሽ ኣብ ውሽጢ ዘለዎ ወላ ደገ ከመስግና ንፈቱ። ሞፃት ልክዕ እዩ። ቃልሲ ኣይውዳእን እዩ። ቅደም ተቃሊሰን ማለት እዩ። ሕጂ ከዓ ቃለስ ኣለዋ ማለት እዩ። ከምዚ ናተን ክልተ ቃልሲ ኮይኑ ይስምዓኒ። ሓደ ነቲ ናተን ማርነት፣ ካልኣይ ከዓ ናይ ሃገር ማለት እዩ። ስለዚ ድርብ ቃልሲ ከም ዝኾነ እየን ክርእያና ፀኒሐን። ብምቕፃል እንታይ ክሓተት ደሊ ኣነ፣ ልክዕ እዩ። ሓደ ሕብረተሰብ በይኑ ክሰርሕ ኣይክእልን። ናቲ ኩሉ ክዕወት እንድሕር ኮይኑ ብሓሳብ እዩ ክሰርሕ ዘለዎ ማለት እዩ። ኣብ ርእሲኡ ግን እንታይ ኣሎ? ነናትካ ፀወታ እውን ወይ ነናትካ ክፍሊ ስራሕ ወይ ክፍሊ ድዮ እውን ክኸውን ክህሉ ይኽእል እዩ። ስለዚ ምናልባሽ ሃሎ ሃሎ፣ ኣለኹ ዶ ብሪጋ? ኣለኹ ዶ? ሄሎ። ሓደ ሓደ እስከ። ሄሎ። ስማዕ ዶ? ኦኬ፣ ዛይድ ኣለኺ። ሶሪ፣ ምስ ናይ ደቂ ኣንስትዮ እሞ መመላእታ። ኣስገደት ኣላ ምሳይ ኣብዚ ቴሌፎን እሞ ኣቢዋ ክትዛረብ ደልያ ኣላ። ኣስገደት ካብ ዓንተ ወይ እውን መመላእታ ንሕቶ ቀዳምነት ሃቡ ኢላ ፅሒፋ ስለ ዝነበረት እየ። ጎኦን ግን ምሳኺ እንተላ ግን ነቲ ሕቶ ሰሚዓዎ ከላ ተወሳኺ ሓሳብ እንተሂባ ፅቡቅ ነይሩ። ሕቶ ይመስለን ዘለዎ ሓውና። እታ ናትኪ ቀስ ኣብልያ ኣስጊድ። ሕረ ሕረ ሕቶ ሓይሽ ሕቶ ይሕተቱ እሞ ድሓረይ ሕቶ ይሕተቱ እሞ ድሓር ኣብቲ ሕቶ ኣብኡ ናተይ ርእይቶ ክህብ ትብል ኣላ። ሕጂ ገዲፋዮ እሞ ንክትሰምዓ ድሓር ሕቶ ምስ ኣበለት ክትዛረብ እያ። ኦኬ፣ ዳት ዋይ ምስ ሓተተ ንሱ ኣብኡ ከሎ መልሲ እንዳተዋሃበ ብደቂ ኣንስትዮ ዘለዎ መመላእታ ንኣዴና ሞሞና ዕድል ክንባ ኢና ማለት እዩ። ነቲ ሕቶ ኦኬ፣ ኦኬ፣ ሕራይ ማይ ገዲፈ ኣለኹ ሕቶ ደሎ። ሕራይ። ስለዚ እቲ ቃልሲ ከምቲ ዝበፀሐና ብክልቲኡ ስለ ዝኾነ ዓብዪ ቃልሲ ገበር እዩ ዘለዎን እየ ክብል ደልየ። እታ ካልኣይቲ እታ ሕቶ ቀንዲ ሕጂ እንታይ እያ? እንድሕር ከምዚ ንብል ኣለና ኮይና ናቱ እቲ ኣገደስቲ ኢና ወይ ምስቲ ወዲ ተባዕታይ ክሰርሓ ኣለወን ኢና ንብል ዘለና። ግን እንታይ ክብል ኣነ፣ ኣብቲ ስራሕ ከዓ ኩሎም ዘ ሴም ስራሕ ክሰርሑ ናይ ግድን ድዩ? ተቐዳሚት ሕቶ እዩ ማለት እዩ። ናቱ ቃልሲ እዩ ናይ ግድን ድዩ እቲ ወዲ ተባዕታይ ክሰርሖ ዘለዎ እታ ጓል ኣንስተይቲ ክትሰርሖ ዘለዋ ማለት እዩ። ምክንያቱ እንታይ ኢለ ዝሓስብ ኣነ ኣብ ገሊኡ እዋናት እታ ጓል ኣንስተይቲ እውን እቲ ወዲ ተባዕታይ ክሰርሖ ዘይክእል ግን ኣካል ናይቲ ፍትሒ ወይ ድማ ኣካል ናይቲ ስራሕ እውን ክህሉ ይኽእል እዩ ይብል ኣነ ማለት እዩ። ሕጂ ሃገር ኢልና ክንዛረብ እንድሕር ኮይና ካብ ገዛ እያ ትጅምር ማለት እዩ። ስለዚ ካብ ገዛ እንድሕር ኢልና ክንጅምር ኮይና ከዓ ካብታ ሕብረተሰብ ካብታ ቤት ማለት እዩ። ስለዚ ኦፍኮርስ ቆልዓ ንደ ጥራሕ ኣይኮነን ወላ ነቲ ሰብኣይ እውን ይምልከት እዩ፣ ግን ካብኡ ናብኡ ግን ናብኡ ኣቐርብ ማለት እዩ። ስለዚ ኣብዚ ስራሕ እዚ እዚ ዓብዪ ተራ ምክንያቱ ሓደ ቆልዓ እንድሕር ተሃኒፁ ንሃገር እውን ክጠቅም እውን ስለ ዝኽእል፣ ስለዚ ከምዚ ዓይነት ስራሕ ወይ እታ ጓል ኣንስተይቲ ጥራሕ ክትገብሮ ትኽእል ስራሕ ብምስራሕ ከ ንሃገር ክንጠቅም ወይ ነቲ ንቃለሶ ዘለና ክንረብሕ ንኽእል ዶ? ተቐዳሚት ሕቶ ማለት እዩ። እዚኣ ተረዲእኽናኒ እንታይ ዝብል ዘለኹ ኣብ እንስሳ ጥራሕ ትኽእሎ ስራሕ ሲ ወይ ድማ ኣብቲ እንስሳ ጥራሕ ክተልምዓሉ ትኽእል ተድምዕ እቲ ወዲ ተባዕታይ ከ ኣብቲ ናቱ እንዳድምዐ ብሓንሳብ ሓቢሮም ክሰርሑ ይኽእሉ ዶ? ከመይ ነዚ ምድላዋት ጌርክናሉ ኢለ ክሓትት ትፈቱ። እታ ካልኣይቲ ከዓ ምናልባሽ ብዙሕ ግዜ ኣይጋጥምኒ፣ ግን ኣብ ገለ ገለ ሓለፍትነት ወይ ኣብ ገለ ስራሓት እንድሕር ርኢና ኣብ ገለ ዝተመሰተሉ ወይ ድማ ኣብ ገለ ሓላፍነት ተዋህባ እሞ ግን ብላዕሊ እንድሕር ሓደ ወዲ ተባዕታይ ሃልዩ ፀቕጢ ይፈጥር እሞ ኣብታ ጓል ኣንስተይቲ ሽዑ እታ ጓል ኣንስተይቲ ካብ ትሕቲኡ ዘላ ኣብ ትሕቲኡ ዘሎ ፀቕጢ ትፈጥር እሞ ድሕሪኡ ከምዚ ናይ ካብቲ ላዕሊ ጥራሕ ዝመፀ ሲ ወይ ድማ እንታይ መሳርሒ ትኸውን ናይቲ ብላዕሊ ዘሎ ወዲ ተባዕታይ ወይ ንበሎ ኣብ ፅላታት ናይ ሓላፍነት ናይ ዝዘረብ ዘለኹ ሕጂ ማለት እዩ። ነቲ ካልእ ሳይድ ተርእየና እያ። ስለዚ ኣብዚ ኸ ናይ ሓሳባታ ምግላፅ ከመይ ሓይሊ ክትረክብ ከም ዘለዋ ብከመይ ነዚ ትዳለዋሉ? ምክንያቱ ልክዕ ብሓቅነት ነቲ ሓላፍነት ተሰኪምካ ነጊርካ ናብ ታሕቲ ኣውሪድካ ትሰርሓሉ ብዘይ ፀቕጢ ብከመይ ተዳሊኽላ ኣለኽን ድማ። ስለዚ ክልቲአን እንድሕር ብግቡእ ተረዲእኽና ንኾንክን ማለት እዩ። Thank you. ዮርዳ ሓፍቲ ኣለኺ ዶ? ንዓኺ እያ ማይክ። እታ ሕቶ ሰሚዕኸየን ኣለኺ፣ ክልተ ሕቶ ኣለዋ እሞ ንዓኺ እያ ማይክ ክብርቲ ሓፍቲ። ኣነ ስማዕ ኣለኹ ኣሕዋት፣ ሬድ የብላን። ዮርዳ እያ ትምልስ፣ ዳሕራይ ክሕግዛ እየን ማለት እዩ። ኣለኹ ዶ ኣሕዋት? እስከ ሓደ ሓደ ሓይሊ መንእሰይ ተመሊስካ ዶ? ሬድ ኦፍ ኣለዋ ሓዚያ ኣለኹ። ዮርዳ ኣለዋ ድዩ ሬድ ሮ ዮርዳ? ከነዕልዐልና ዮርዳ። ኣልዒለላ ኣለኹ፣ ኣውፂኣታ ፀኒሓ ኮምፒውተር። ክልተ ሕቶ መፂአና ኣለዋ፣ እንድሕር ሰሚዓታ እሞኒ ንሳ ቅድም ትመልሰን ዳሕራይ ይሕግዛ ማለት እዩ። ተለወን ተወሳኺ ግን ቅድም ንሳ ንዓታ ንሳ እንድያ ዘላ ከም ጋሻ፣ ንሳ ሕቶኣ ትመልስ ዝመፃ ሕቶ። ማይክ ንዓኺ ክብርቲ ሓፍቲ። ኦኬ፣ ቴንክ ዩ ጎስጋሲ ሓወይ። እንታይ ክብል ደሊ፣ ጓል ኣንስተይቲ ግድን ድያ ማዕረ ወዲ ተባዕታይ ክትሰርሕ? እታ ቀዳመይቲ ተዘይተጋግየ፣ ኣነ ልዕሊ ወዲ ተባዕታይ ክትሰርሕ ዓቕምን ብቕዓትን ከም ዘለዋ ይእመነላ እየ ንጓል ኣንስተይቲ ማለት እዩ። ካብ ውልቀይ ክሪኦ እንከለኹ ተወሳኺ ካብ ከባቢአይ እቲ ቀንዲ መጀመርታ ዘስርፀካ ኸዓ ካብ ገዛኻ ካብ ሕብረተሰብካ ማለት እዩ። ሕጂ እዚ ክብል ከለኹ ብርግፅ ማዕረ ወዲ ተባዕታይ ክትሰርሕ ዓቕሚ ኣለዋ። ድኻም የብላን ጓል ኣንስተይቲ። ድኻማ ፅቕጠት እዩ። እቲ ፅቕጠት ናይ ሕብረተሰብ ተዘይኮይኑ ድኻም ድኾና ንጓል ኣንስተይቲ ካብቲ ወዲ ተባዕታይ ድሒራ ወይ እውን ትሒታ ትሰርሖ ስራሕ የብላን። ሕጂ ኣብ ሃገርና ንኣብነት እንተ ደኣ ርኢና ደቂ ኣንስትዮ ምኒዋለ ዝሰርሓ፣ ደቂ ኣንስትዮ ኣብ መንደቕ ዝሰርሓ ብዓይነይ ዝረኣኽዎ ኣሎ። ኦኬ፣ ደቂ ኣንስትዮ ከዓ ተቓሊሰን ኣቃሊሰን ናፅነት ኣምፅአን ተሓይራ ናፅነተን፣ ሶሪ፣ ተመንዚዐን ናፅነተን ማለት እዩ። ሕጂ እንታይ ጓል ኣንስተይቲ ብኩሉ መዳያት ምስ ኩሉ ተሳቲፋ ክትሰርሕ ዓብዪ ብቕዓት ኣለዋ። ልዕሊ ወዲ ተባዕታይ ትሕቲ ወዲ ተባዕታይ ኣይኮነትን። ጓል ኣንስተይቲ እንተ ደኣ ድሓሰበቶ ኣለዋ ከይገበረቶ ከም ዘይትድቅስ እንተ ደኣ ኣሚንካ፣ ሓይሊ ከዓ ኩሉ ግዜ ወይ እውን ብቕዓት ኣበይ እዩ ዝምርኮስ እንተ ደኣ ኢልና ኣብ ተበግሶ እዩ። ሕጂ ተበግሶ እንተላ ደይከውን የለን ኢለ ክገልፆ እደሊ። ብውልቀይ ወላ ብነብሰይ ሕጂ ድሕረዮ ኣነ ያ ልዕሊ ማንም ሰብኣይ ሰብኣይ ኢለ ዝኣምነሉ ነብሰይ ማለት እዩ። ምክንያቱ ንዝመፀኒ ብድሆ እንድሕር ደኣ ክብድህ በቂዐ ሰብኣይ ከዓ ክብድህ ክበቅዕ እዩ ማለት እዩ። ካብዚ ተፈላለዩ ወላ ሓንቲ እንታይ ይበሃል ይብልና። ንእሽተይ ኣብ ፆታዊ ጥራሕ እዩ ፍልልያትና። ተወሳኺ ከዓ እቲ 85 ሚእታዊት ጓል ኣንስተይቲ እያ ተዓሞ። 85 ሚእታዊት ጓል ኣንስተይቲ እንድሕር ደኣ ተዓሞ ኮይና እቲ 15 ሚእታዊት ብወዲ ተባዕታይ ድዕመም። እንታይ ስለ ዝኾነ ደኣ እሞ ትሕትኡ ትረአ? ትሕትኡ ኣይትረአን እያ፣ ማዕርኡ ብልዕሊኡ ከማን ማለት እዩ። ኣብቲኣ ካልእ ብዛዕባ ናይ ኣብቲ ቀፃሊ ናይቲ ስራሓት ምስ ወዲ ተባዕታይ ሓቢራ ክትሰርሕ ትኽእል ዶ? ትኽእል እያ። ኣንተወይ ሰሚዕካ እንድሕር ኮንካ ማለት እዩ፣ ወይ እውን ታሕቶ መሳትና ከይትኸውን ትኽእል እያ ምስ ደቂ ተባዕትዮ ክትሰርሕ። ግና ሓልዮት፣ ፍቕሪ፣ ምሕብሓብ፣ ኩሉ ነገር ትደሊ፣ ተስፋ፣ ሞራል ማለት እዩ ትደሊ። እንድሕር ደኣ ንስኻ ኣብቲ ዕላማኻ መፅያ ክትሰርሕ ተተበጊሳ ሓቦ እንተ ደኣ ኣስኒቕካያ ልዕለኻ ዓውቲ ክትከውን እያ። ስለዚ እዚ ክብል ፈቱ። እዚ ጎደለ መላኣለይ ክቡራት ኣሕዋት፣ ሎማዓንቲ ንዓይ ጥራሕ ኣይኮንኩምን ዓዲምኩም፣ ኣዴታተይ ኣሕዋተይ ስለ ሒዘ ዝመፃኹ ዕድለኛ እየ። And thank you ኣዴታተይ ኩልኽን። ንዐን ኣሚነ በቃ ልበይ ኣውዲቐ ኣለኹ እሞ ይመል ታንክ ዩ ታንክ ዩ ክብርቲ ጋሻና ዮርዳ። እወ ንስኺ ከማን ሙሉእ ድፋዕ ሒዝኪ ክመፅኺ ብጣዕሚ ዘደንቕ ጋሻ እዩ ናይ ሎማዓንቲ። እንታይ እሞ ኣብዚኣ መመላእታ እንተለክን ክቡራት ኣሕዋት ኣብዛ ሓፍትና ዝሃበቶ መልሲ ወይስ ሓንሳእ ከነዕርፈክን እሞ ደሓር ኣዴና ሞሙና ኣላ ርእይቶ ሂባ ብድሕሪኡ እውን ዝቐርብ ሕቶታት ክንቅፅሎ ማለት እዩ። ከመይ ይሕሸክን ፍቓድ ካባኽን እየ ክፅበ። 2 ሰዓትን ፈረቓን ጌርክን ኣለኽን፣ ጌራ ኣላ ጋሻና 2 ሰዓትን ፈረቓን። ንሳ እውን ከተዕርፍ ክትንቀሳቐስ ሓንሳእ ዕረፍቲ ወሲዳ ክትንቀሳቐስ፣ ንስኽን maybe ሓደ ሓደ ግዜ ትንቀሳቐሳ ትባራርያ ኣለኽን ትኾና፣ ንሳ ግን ቹን ኮይና ኣላ ምሳና ማለት እዩ። ዕረፍቲ ዶ ሓንሳእ ክበኪ ክብርቲ ጋሻና ዮርዳኖስ፣ ምልክት ሓደ ሓደ ሃብኒ፣ ገለ ናይ 5 10 ደቂቕ ዕረፍቲ። ብድሕሪኡ ኣዴታትና ኣለዋ፣ ንዐን ቅድም ሂብና ከዓ ሓያል ሕቶ እውን እንተሎ ንሰን ኣብኡ መልሲ ሂበን ርእይቶአን እንዳሃባ ክኸዳ። ከመይ እንዳገበርና ከይድ ክብርቲ ጋሻና ሞሞና፣ ሶሪ ጋሻና ዮርዳኖስ፣ ዮርዳኖስ ሞሞና ኣብ ላዕሊ ኣላ ሪጋ መጀመርታ ኣብዚ ናይ ሕቶ ክስታይ። ኦኬ ተፀመማና። I think ኣዴና ሞሞና ኣላ፣ ኣዴና ደሃብ ኣለኽን፣ ካልኦት እውን ኣለኽን። ነቲ ሕቶን መልስን ክንቅፅሎ ንጋሻ ግን ሓንሳእ ዕረፍቲ ሂብና ንዓኣ ክትከታተለና እውን እስኽን ትህብኦ ርእይቶን ግብረ መልስን ምሳና ክትህሉ። I think ንሰማማዕ እንተኮይና ብሪጋ ዘለኽን ተፀመማና ኣዴታት ኣሕዋት። ታንክ ዩ። ኮም ትኹድ I think ኦኬ ኢልክን ኣለኺ ጋሻና ዮርዳኖስ። ተቐሪብካ እንተለኻ ኣልፍ እውን ምልክት ሃበኒ። ኣልፍ ተቐሪብካ እንተለኻ ኣነ ክሳብ ትቕረብ ኣብ ናይ ዕረፍቲ ሒዝና ኣብ ሪጋ ዘለኹም ግን ኣብኣ ፅንሑ ፕሊዝ ሓግዙና እውን ንዓና። ስቲል ኣልፍ ስጋብ ዝቀራረብ ድሓን። ኣልፍ ኣለኻ ዶ? ኣለዋ ዕረፍቲ ኣለወን ኣሕዋትና። እዚአ ቁሩብ ናብ ቀደም ተመሊስና ማዕቶት ኣብቲ ቃልሲ ዝተጀመረ ናይ ህዝቢ ኤርትራ ሕጂ እውን ንናፅነት ተረጋጊፁ ንፍትሒ ግን ተጨውዩ። ቀፃሊ እዩ ቃልስና። ዋናታቱ ከዓ ንሕና ህዝቢ ኤርትራ ኢና። ቀፅል ኣልፍ ሓወይ፣ እታ ኣቕሪብካለን ዘለኻ ንናይ ሎሚ ኣጋይሽና ጋሻና ዮርዳኖስ። ታንክ ዩ ታንክ ዩ ታንክ ዩ። ኣብኡ ከለኻ ከማን እታ ደርፊ ይቕሬታ ንሕና ኢና ሓቲትና መስለኒ። ኣብኡ ከለኻ ሎሚ ኢኻ እታ ቅሬታ ኣቕሪብካያ ቤላ። እወ ነዘን ታሽሙ መንእሰይ እንድያ እታ ዘላ። ናቕፌታ ኣብኣ ከላ። እወ ቅሬታ ክንብላ ሓቲትና ኣብኣ ከላ ኣብዛ ገዛ ብውዒታ ከለኻ እዛ ገዛ ቅረ ሓቲታ። ኣነ ከዓ ሰላም ሰማዕትና ኣብ ዘለዋ ቅሬታ ክሓቱ። ፅብቕቲ ፅብቕቲ ኣልፍ ኣብኣ ከላ ብውዒታ ንሕና ሰላም ኢለ ኮር ነዘን ተቃለስቲ ኣጆኽን እየ ዝብለን፣ በርትዓ፣ ኣብ ጎንኽን ኣለና ኩሉ ሻዕ ከም ወትሩ ማለት እዩ። ግን ገለ ሓገዛት እንድሕር ደሊኽን ነዚ ሴሚናር ዝኸውን ተዛረባና እሞ በዚ ናይ ጣሽሙ ሓገዛት ክንገብር ኢና ማለት እዩ። ማይክ ንዓኻትክን በርትዓ ጥራይ። ነተን ናይ ህግደፍ ከዓኒ ተቃሊስክን ጎስጓስ ጌርክን ኣብቲ ጎንኽን እትወአን ኢኽን። ማይክ ንዓኻትክን። ታንኪዩ ታንኪዩ ኣልፍ። እወ ኮማንዶ ድልዩና ኣለዉ ቴለን ተቐረብ ጥራሕ። ኣብዚ ኩሉ ዓይነት እዮም ዘለውና። ኩሉ ዓይነት ኢና ዘለና ኣብዚ፣ ኩሉ ዓይነት ኢና ዘለና። ደሓን ሎሚሲ ከም ገለ እኳ ተነቒፍና ኣለና፣ ተቐቢልና ኣለና። ግን ዝመፅእ ብሕጂ ቁሩባት ኢና ናብ ሕቶ ክንቅፅል ኢና። ክቡራት ኣሕዋት ነቲ ቁሩብ ናይ መዘናግዒ ዕድል ንጋሻና ጋሽና ንምስኣ ዘለዋ እውን ክስታይልና መደብ ናይ ሕቶ ክንቅፅል ኢና። ኣብ ሪጋ ዘለኹም ንሕቶ እውን ንሰን ተቐሪበን ስለ ዘለዋ ፕሊስ ሕቶ ነቲ ኣርእስቲ ብዝያዳ እውን ዘማዕብሎን ዘህብትሞን ሕቶታት ብዝያዳ እውን ንዐን ሃናፂ ክኸውን ስለ ዝኽእል ነቲ ሒዘንኦ ዘለዋ መደባት ኣብኡ ፎከስ ጌርና ነቲ ዝቃለሳሉ ዘለዋ ብዝያዳ ነቲ ፅባሕ ዝቀራረበሉ ዘለዋ እውን ሓጋዚ ክኾነ ንኽእል እዩ። እቲ ንሕና መሃሪ ሕቶታት ነቕርቦ። ኣብ ሪጋ ዘለኹም እሞ ሃብተፅዮን 74 ክቡር ኣቦና ሃብተፅዮን፣ ኣይ ቲንክ ተዘይተጋጊ ኣብ ጀርመን ተቐመጡ ኣቦና ሃብተፅዮን ኣለኹም ተኾንኩም ሃብተፅዮን ዕንዱ ምንዱ እያ ነይራ ቀደም እታ ግጥሚ ኣነ ዝፈትዋ። ኣቦና ሃብተፅዮን ኣለኹም ዶ? ሓንቲ ዝፈትዋ ነይራ ግጥሚ። እዞም ዕንዱ ምንዱ ሕጂ ጠፊሾም ናብ ኣዋሳ ከይዶም ኣረኪቦማ ስልጣን እዮም። ኣቦና ሃብተፅዮን ድሕር ዘየለኹም ናብ ሕቶ ክንከይድ። ሕጂ እውን እዚኣ ዕንዱ ምንዱ ስልጣን ኣረኪቦም ናብ ኣዋሳ ከይዶም እዮም። መንሱራ ኣይ ቲንክ ተዘይተጋገ መንሱራ ኣይ ቲንክ ሃብተፅዮን ክታብ ዝመፅእ ክንፅበዮ። መንሱራ ሕቶ ወይ ኣቦና ተኽሉ መሓሪ ኣብ ሪጋ ዘለኹም ንሕቶ፣ ኣብ ሕቶ ኢና ዘለና ክቡራት ኣሕዋት፣ ኣብ ሕቶ ኢና ዘለና። መንሱራ ምልክት ርእየ ኣለኹ። ኣንታ ሓይሊ መን እቶ ደኣ እሞ ዘይብልና በቃ እሞ ክወርድ ኣለኒ ማለት እዩ። እዛ ጓል ሓርበኛታት ሲ ቁሩብ ናይ ሞራልን ተስፋን መልእኽቲ ነይሩኒ፣ ግን ደሓን በቃ ንሰብ ሕቶ ክገድፍ ኣነ ሕቶ የብለይን። ዋ ኣፍቂድኩምለይ ሕጊ ክጥሕስ ኣይደልን እየ። ሕጊ ናይ ዝሩምና ክቡር እዩ። መንሱራ ዋን ሕቶ ኣሎ ከይኮኑ ወይ ኣለዋ ከይኮኑ። ሕራይ ሰብ ሕቶ ቅድም ወይ ሰብ እወ ቅድም ሕቶ እሞ ክንዛዝም ሽዑ ኣብ ርእይቶን ኣብ ለበዋን ምስኡ ሞራል ኩሉ ክስታ ክንገብሮ ኢና። ኣይ ቲንክ ተዘይተጋገ ንዓአን እውን ፅቡቕ እዩ እንድሕር ሕቶታት ክምልሳ ተቐሪበን። ብሩንቶ ብሩንቶ። እወ ምስ ናተን እወ። ኦኬ ታንኪዩ ታንኪዩ ኣቦና ተኽሉ መሓሪ ታንኪዩ። ኦኬ ኣብ ሪጋ ዘለኹም ፕሊስ ሕቶ ዘለኩም ኣብ ሪጋ ዘለኹም ምልክት ምሃቡኒ፣ ምልክት ሃቡኒ፣ ማይክ ሓዝዋ። ሕቶ ዘይብልኩም ቅድሚ ናብ ሕቶ ምእታኹም ከምቲ ንቡር ክስታይና መደብ ኣሰራርሕና ክንኣቱ መንሱራ 77 ሕቶ እንድሕር ኮይኑ ሬድ የብልካን ወይ የብልክን ማይክ ንዓኻ ወይ ንዓኺ። ሰላም ሰላም ኣለኹ ዶ? ኣነ ዘይተላይ ለኣትየ ዝነበርኩ እታ ተወዲኣትኒ እታ ሞባይል ሲ ሕጂ ብካልእ ኣትየ ስለ ዘለኹ ኣብቲ ሕቶን መልስን ክፉት ክትገብረለይ። ካልኣይ ነገር ከዓ እቲ ምሳይ ኣትያ ኣላ ማይክ ኣብዋ ስለ ዘሎ ብኣይ ጌራ ክዛረብ ኢለ ክንደይ ግዜ ፅሒፈልካ። ሕጂ ኣስጊድ ተዛረብ እሞኒ ክብለልክ እየ። ተዛረብ ኣስጊድ። ሃሎ ሃሎ፣ መርሓባ መርሓባ። ይስማዕ ኣለኹ። እታ ናትክ ቀስ ኣብል እያ፣ እታ ናትክ ቀስ ኣብል እያ። ኦኬ ኦኬ። ሕጂ ኸ እስከ ሕጂ ሓደ ሓደ እቲ ጽሑፍ ይረኣየኒ። ኣለኺ። ቀኒለይ። ሰላም ሰላም ኣብ ሩም ዘለኹም ብምልእኹም። ነዊሕ ግዜ ተፈላለና ጸኒሕና። ናይ ፓልቶክ ፀገም እዩ። ምክንያቱ ኮምፒተር ስላበህኒ ሕጂ እውን ኣብ ናይ ሞቢል ኣትየ ግን ክሕዝ ኣይከኣልኩን። መርሓባ ጂጂ። ስምዒ ኣምሰይ እዚ ክዝረብ ዘምሰ ብጣዕሚ ፅቡቅ። መጀመርያ ንዮርዳ ጓለይ ብጣዕሚ ብጣዕሚ ብከመይ ከም ዘመስግና ጠፊኡኒ ኣሎ። ምክንያቱ ክሪኣ ከለኹ ነቲ ትዛረቦ ዘላ ከመዛዝኖ ከለኹ ጨሪሱ ዘይመዛዘን እዩ። ካብታ ንእሽተይ ቆልዓ ከምዚ ዓይነት ቃላት፣ ከምዚ ዓይነት ስሩዕ ዝኾነ ኣዘራርባ ክሰምዕ ብጣዕሚ ሓደ ሓደ ግዜ ሕንቕንቕ እብለካ እዩ። እዚኣተንሲ ተማሂረን ኣብ ዝለዓለ ደረጃ በፂሐን ዓዲ ከመሓድራ እምበር ሎሚ ኣብ ስደት ኮይነን ከምዚ ክዛረባ ክትርኢ ከለካ ክሳብ ክንደይ ንሕና ከም ኤርትራውያን ድሒርናን ስራሕና ኣቢርና ከም ዘለና እዩ ዝረኣየኒ። ኩላህና ኣንስትና ዓበይትና ንኣሽቱና ዝረኣየካ ማለት እዩ። ምክንያቱም ኩላህና እንዲና ንፅዕር፣ ዋላ እቲ ናብ ዓዲ ዘለዋ ደቂ ኣንስትዮ ኣለና ይፅዕራ እኳ እየን። ኣይፅዕራን ማለት ኣይኮነን፣ ግን ተደቂሰን እየን እምበር ይፅዕራ እየን። መጀመርያ እንተዘይፅዕራ ነይረን እዘን ኣብ እስር ቤት ተደርብየን ዘለዋ ኣሕዋትና ብፆትና መቃልስቲ ናይኮኑ ናፅነት ሒዘን ኣትየን ሕቶ ስለ ዘቕረባ ጥራሕ እየን ኣበይ ከም ዘሎ ሕጂ ዘይፍለጣ ዘለዋ ማለት እዩ። እተን ኣብቲ ገፅ ናይቲ ናቶም ናይ ቲቪ መሳኩቲ ንሪአን ዘለና ደቂ ኣንስትዮ ድማ ትሪእዎ ኣለኹም ገፀን እንታይ መሲሉ ኣሎ። እዚ እንታይ እዩ ምልክት ዘይ እንዳሰራሓ ከለዋ ኩሉ ነገር እናገበራ ከለዋ እንታይ ደኣ ምልክት ዘይቅሳነት በቃ ኣይጠዓመናን። ሰብ ስኢና ዝሕግዘና፣ ነቲ ስርዓት ዘዋድቐና፣ እንተተዛረብና ንእሰር ኮይንና፣ እንተተዛረብና ካብ ገዛና ንወፅእ ኮይንና፣ እንተተዛረብና ዋላ ሓደ ነምልጥ ኣይንኽእልን። ኣደዳ ጥይት ገለን ንኸውን ኣለና። ገና ተጠርጢርና እውን ንተሓዝ ኢና እየን ዝብላና ዘለዋ። ብገፀን ምልክት ይባና ኣለዋ ማለት እዩ። ወዶም ይኹን ጓሎም ኣይቃለሱን ማለት ኣይኮን። ኣነ ከምኡ እዩ ዝረኣየኒ። ኣይቃለሱን እዮም ኣይብሎምን፣ ይቃለሱ ኣለዉ እየ ዝብል። ንዕኡ ከዓ የመ ለይትን መዓልትን ዝውደኑ ዘለዉ። ዝለዓለ ፀገም ኣለና። መን እዩ ሓደ ይሓትት ነይሩ፣ ወዲ ተባዕታይ ዝሰርሖ ኣብ ጓል ኣንስተይቲ ኣይትሰርሖን እያ ዝብል ሕቶ መፂኡ ነይሩ ማለት እዩ። ዝያዳ እምበር ትሰርሕ ይብል ኣነ። እታ ጓል ኣንስተይቲ ዝያዳ እያ ትሰርሕ። ንምንታይ ሲ ከምዚ ዮርዳ ጓለይ ዝበለቶ ኩሉ ትገብሮ እሞ ንሕሰቦ ሕስብ ትመሃር፣ ትሰርሕ፣ ትሓርስ፣ ኩሉ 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 ኣብዑር ትሓርስ፣ ምሽ ማሽናት ኣብዑር ትሓርስ ትሪእዎ ኣብ መንደቕ ይኹን ኣብ ዝኾነ ነገር ማዕረ ወዲ ተባዕታይ ደንጎላታት ተሸኪመ ሰርሓ ይጠሳ ይሓርሳ። ስለዚ ወዲ ተባዕታይ ማእሰ ጥቢ ኮይኑ ደኣ ጸባ ድህብ እዩ ኣይብል። እዚ ናይ እግዚኣብሔር ጸጋ እንድዩ ተዋሂቡና። ፍታየና ግን ከምኡ ድያ ኣደ እቲ ርህራኸ ናይ ኣደ እስኪ ኩልኩም ረኣይዋ። ኩልኩም እሞ ርእስኩም ኣድንኑ ናብ ኣዴኩም ገጽኩም ጸጉርኩም ክትሓከኩም ከላ ክሳዕ ክንደይ ሕንቃቐ ትመኩም። ኣደ ተቋይቋ ኣይትሓድርን እያ። ኣደ ተጻሪፋ ኣይትሓድርን እያ ንውላዳ። ኣደ ኣፋ ገዲፋ መጀመርያ ንዑ እያ ትህቦ። ኩልኩም ዘክርዋ። እታ ዝዓበኹምላ ምድሪ ቤት፣ እታ ዝዓበኹምላ ቅርዓት፣ እታ ዝዓበኹምላ ማማ ጠሚኒ ኣደየ ከምዚ ኮይነ እቲ ከተማ ዝዓቢ ማማ እንዲ ዝብል ማማ ጠሚ ኢሉ ኩዕሶ ክፃወት ፀኒሑ ክመፅእ ከሎ እንታይ ትገብር ኣደ? ሕቶ የድልየኒ ባዕልኩም መልስዎ። ነቦ ኣይኮነን ከምኡ ዝብሎ። ስጋብ ክንደይ ኣደ ከብዳ ርህሩህ ምዃኑ ባዕሉ ፈልጦ እቲ ህፃን፣ ባዕሉ ፈልጦ እቲ ቆልዓ ወዲ ትኹን ጓል ክሳብ ክንደይ። ስለዚ ብጣዕሚ ብጣዕሚ ናይ ኣደ መግለፂ ይብሉ፣ መግለፂ ይብሉ። ሕጂ ድማ እንታይ ኢና ንሕና ንብል ዘለና? ዘረባ ከይነውሕ ምእንቲ ድሓን ኣብዚ ክገድፎ እየ ንሱ። ምክንያቱ እንታይ እዩ እናበኣሲ ጓል ተሓመላ በሃል በዓል ተኽሉ መሓሪ በዓል ኣዚት ኣብ ዘለዉ ይፈልጥዎ እዮም ማለት እዩ። ምስላ እዚ ንስኹም ምናልባት ቶም ንእሽቶት ኣይትፈልጥዎ እንትኾን ንምንታይ እያ ከይዳ ተመርዕያ ከላ ዓዲ ሕማሲ ትሰምዑ ኣለኹም ዶ መንሱራ? ኣይ ቲንክ ማይክ ኣውፅያ። ኦኬ ተመሊስክ ኣለኽ መንሱራ፣ ሕጂ ሒዝኪ ኣለኺ። ጎን። ውሽጣ ኩሉ ነገራ ክትገብሮ ትደሊ ትገብር እያ ከዓ ትገብር እያ ነይራ እንድያ ትገብር እያ። ስለዚ ሕጂ ካብ ዘይተዓወትና እምበኣር ፍሽለት ናይ ኩላህና እዩ። ናይ ወዲ ተባዕታይ ናይ ጓል ኣንስተይቲ ሃገር ብምልእታ ፈሺላ ኣላ ማለት እዩ። እታ ሃገር ብምልእታ ፈሺላ ኣብ ደልሃመት ኣትያ ኣላ። ንዓይ ከምኡ እዩ ዝረኣየኒ። ንሱ ስለ ዝኾነ፣ ሕጂ ንሱ ስለ ዝኾነ፣ ኩሉ እንተረኣናዮ፣ ውድባት ተሓሒለን ኣብ በበይነን ይዝምራ፣ መንእሰያት ናቶም ጀሚሮም ኣብ በበይናቶም ይዝምሩ። በበይኖም ፋሕ ኢሎም ምንም ከድምዑ ይረኣናን፣ ዋላ እተኸድናዮም ከማን ዋላ ሓንቲ ይረኣና። ንሕና እውን ከምኡ ማለት እዩ። ምክንያቱም ዝተፈነ ኣካላት ኣይኮናን። ቅድሚትን ኣላትና ኤርትራ ትበሃል ንኩላህና ጨፍሊቓ ሒዛ ስደትን ጥሜትን መከራን ችግር ተርእየና ደላ ማለት እዩ። እስኪ ንፈትን ኢልና ኣለና ንሕና ከም ደቂ ኣንስትዮ። ደቂ ኣንስትዮ ክብል ኩላህና ኣይኮናን፣ ግን ክንመጽእ ኢና። መጀመርታ ኢና ጌርናሉ ዘለና። መጀመርታ ኢና ሕጂ ጌርናሉ ዘለና። ተኣኪብና ኣለና፣ ተኣኪብና ዘለና ዋትስኣፕ ግሩፕ ከፊትና ኢና ተኣኪብና ዘለና። ስለዚ እዚ ግሩፕ እዚ እንታይ እዩ ዝደሊ ዘሎ? እዘን ፋሕፋሕ ኢለን ዘለዋ ውድባትን ብርጌሳዊ ማሕበራትን ኩለን እስኪ ይተኣከባ፣ ይተኣከባ። ምክንያቱ ኣብቲ ጥፍኣት ናይ ሕብረተሰብ ኢሳያስ የጥፍኣና ኣሎ፣ የፅንተና ኣሎ ንብሎ ዘለና፣ እቲ ደንበ ፍትሒ በሃላይ እውን ካብኡ ይሓይሽን እዩ። ምክንያቱም ኣብ ፋሕፋሕ ናቱ ኢሳያስ ከም ድላዩ ይነብር ኣሎ። እንተዝጥርነፍ ነይሩ ኣትሊስት ህዝቢ ሞራል ምገበረ፣ ኢሳያስ ከዓ ቁሩብ ስግእ ምበለ፣ ምፈርሐ ንብል ኣለና ማለት እዩ። እዚ ኩሉ ሰብ ዝደልዮ እዩ እቲ ጥርናፈ። ግን ከዓ ብኣፍ ኣይከውንን እዩ፣ ኣብ ግብሪ እዩ ዘለዎ። ኩሉ ጥርናፈ ኣብዩኒ፣ ጥርናፈ ከምዚ ይብል እዩ። ኖ፣ ከምኡ ኣይኮነን። ሲሪየስሊ ክተሓዝ ኣለዎ። እምቢ ዝበለ ውድብካ ኦፊሻሊ ንስኻ ጸረ ህዝቢ ደጋፊ ናይ ኢሳያስ ኢኻ ክንብሎ ኢና። በቃ እዚኣ ይብላ ኣለኹ ኣነ፣ ካልኦትን ከምኡ እየን ዝብልኦ ማለት እዩ። ኩላህና ከምኡ ንብሎ ኣለና፣ ክንብሎ ከዓ ኢና። ምክንያቱ እንተ ደኣኒ እዚ ፋሕፋሕ ናህና ቀጺሉ ንጥፍኣት ህዝቢ ኤርትራ ንሕና እውን በትሪ ነቐምጥ ኣለና፣ በትሪ ነቐምጥ ኣለና። ስለዚ ደንበ ፍትሒ እየ ምባል ብኣፍ ዋጋ የብሉን። ናይ ፍትሒ ስራሕ ክትሰርሕ ኣለካ። ሰባት ዝጥርነፉሉ ኣገባብ ክትገብር ኣለካ። ንስኻ ነብስኻ ጸቒጥካ ኢኻ ንዓ ሕለፍ ሓወይ፣ ንዓ ኣብዚ ስልጣን ትበሃል እንድያ ተባእስ ዘላ እኮ ኢልካ ዘይትጠቅም ስልጣን ኣብ ደገ ኮይና። ስለዚ እዚ ግደፍዎ። ደሓን መመስመርኩም ኣለኩም። ጽባሕ ንግሆ ህዝቢ ኤርትራ ንስኻ ትሕሸኒ እንተኢልኩም ኣብኡ ተርክብሉ። ብሓቂ፣ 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 ብሓቂ ህዝቢ ኤርትራ ስልጣን ክርከብዎ፣ ሕጊ ፍትሒ ክህሉ ኣለዎ ንብል ኮይና፣ ስልጣን ናይ ህዝቢ እዩ ንብል ድሕሪ ኮይና፣ ዋይ ንሕና ደገ ኮይና ዳ ብዛዕባ ስልጣን ንካል ኣብዚ የሎ፣ ኣብዚ የሎ፣ ኣብዚ የሎ ዝተባእስናስ ኣብ ዝሃለወ ዳ እንታይ ኢና ክንገብር? ስለዚ ኣብዚ የሎ ኣብ ጸልማት ካብ ምዝራብ እምበኣረይ ሎሚ መዓልቶም እያ። ኩላቶም፣ ኩሉ፣ ኩሉ፣ ዋላ እቲ መንእሰይ ይኹን ነናቱ ጨንፈር ፈልዩ ዘሎ፣ እቶም ዓበይቲ ውድባት ዝነበሩ ይኹኑ ነናቶም ፈልዮም ዘሎ፣ ብምሉኡ እዚ ተኣኪቡ፣ እዘን ደቂ ኣንስትዮ እዚኣተን ሎሚ ኣዴታት ኢና ንሕና፣ ንስኹም ኢና፣ ኣሕዋትኩም ኢና፣ ደቅኹም ኢና። እዛ ንእሽተይ ቆልዓ ትርእይዋ ዘለኹም፣ እንተላይ ንሳን ንዓ ዝመስሉ መንእሰያትን ጠጠው ኢሎም፣ ንዑ ሓደ ኩኑ፣ ንዓድና ክንምለስ፣ ንዓድና ክንምለስ ትርእይዋ ኣለኹም። ንስኻትኩም ብዛዕባ ውድብ ትዛረቡ ኣለኹም፣ ህዝቢ ኤርትራ ግን ይጠፍእ ኣሎ። ንመን እዩ እቲ ቃልሲ ዝብል ዕላማ ሒዝና ኢና ተበጊስና ዘለና። ስለዚ ተስፋ ገብር ኣብ መጻኢት ኤርትራ ኩሉ ሰብ ምእንቲ ነናቱ እጃም ከበርክት ኩላና፣ ኩላና እቶም ደለይቲ ፍትሒ ንብል ኣብዚ ሕጂ እዘን ደቂ ኣንስትዮ ባዕላተን ከም ሰኣልኩም እየ ክመጻኹም እየን። ኣብ ኩሉ ሩማት ክዞራ እየን። ንሰን ዝብሎ ሳፖርት እንዳገበርኩም ንኩሉ ህዝቢ ኤርትራ ጸውዒት ተገይሩ በብዓቕምኹም ኣብኡ መጺኹም ኩሉ ዘድሊ ነገር ክንዛረብ፣ ክንዛተ ብዛዕባ ሃገርና። እዚ ስርዓት እዚ እንተዘየልጊሱ ነበረ ነበረ ክትከውን እያ ኤርትራ። ርኢኹም ኣለኹም እንታይ ይግበር ኣሎ በዓል ኣዋሳ፣ እንታይ ይግበር ኣሎ ጎንደር፣ እንታይ ይግበር ኣሎ ኣብ ሃገራት ኣዕራብ ኩሉ ዝኸይድ ዘሎ ትርእይዎ ኣለኹም። ትርእይዎ ኣለኹም ንውረስ ኣለና ብጠጠውና። ትርእይዎ ኣለኹም ብህይወትና እንከለና ኣነ ኣሪገ እየ እሞ እንካ ክብሎ ከሎ ንኣብይ። ስለዚ ንሕና ከም ደቂ ሃገር ሕማም መንሽሮ ዝኾነ ስርዓት ኣብ ሃገርና ኣቐሚጥና ንሕና እውን ካልኣዩ ከይንኸውን ምእንቲ ነዚ ስርዓት እዚ ክነልግስ ተኾይንና ብጀካ መፍትሒ የብልና። ወድና፣ ጓልና፣ ንእሽቶና፣ ዓብና ብሓባር እንተዘይሰሪሕና ዋላ ሓንቲ ክንዕወት ኣይንኽእል ኢና። ኣብ ፓልቶክ ክንልፍልፍ ክንነብር፣ ኣብ ውድባት ሓሸውየ ክንብል፣ ጓይላ ዘዝኸደ ክንጻወት፣ እህ ናተይ ይሓይሽ ክንበሃሃል፣ ኣብ ፓልቶክ ወጺኻ ኣርባዕተ ሓሙሽተ ሰባት ኣኪብካ ጽቡቕ ኣኼባ ነይሩ ኢልካ ክትዝምር ኣይከውንን እዩ። ኣይከውንን እዩ። ተራእዩ እዩ። ንዓመታት ርኢናዮ ኢና። ስለዚ ይኣክል ይኣክል ክንብል ኢና ወፂና ዘለና። ስለዚ ኣነ መመሊሰ የመስግና ነዛ ቆልዓ፣ ምክንያቱም ኣርኣያ ናይ ኩላህና እያ፣ ኣርኣያ ናይ ኩላህና ወሰደት ኣቢላ እያ። ስለዚ እተን ካልኦትን ከምኡ ክመፃ ተስፋ ገብር። ንስኻትኩም ነተን ደቂ ኣንስትዮ ደፋፍእወን ክመፃ። ኣንስትኹም ኣለዋ እኒአን፣ ብዙሓት ኣለኹም ኣብዚ ሕጂ ኣነ ፈልጠኩም እዚ ሆላንድ ዘለኹም ኣለኹም። ኣብዚ ኣኼባ ወላ ንሳቶም ኣብቲ ኣኼባ መፂኹም ኮና እንተትቋየቁ ፅቡቅ ነይሩ። ሓግዙና፣ ጠጠው በሉ ምሳና ሓግዙና ክብል ከለኹ ኣነ ፋይናንሻል ይኩንኩ ዝብል ዘለኹ፣ ነብስኹም ክትመፁ ሓግዙና ዝብል ዘለኹ። ነታ ነብስኹም ሲ ናባና ክትመፁ ሓግዝዋ፣ ሓግዝዋ ነታ ነብስኹም ክትመፁ ንኣኼባታት ኣብኡ ድላይኩም ምእንቲ ክትዛረቡ እየ ዝብል። ይቐኒየለይ። ኣፈይ ተዓቢሱ ምስ ይመስለኒ ብዙሕ ተዛሪበ ተሓዝለይ መሊሸ። ታንኪዩ ኣደና ሞሞና። ኣለና ኣለና። ኣነ እኳ ደሓን እየ፣ ዋላ ካብ ኣምስተርዳም መፅየ ሮተርዳም ኣለና ኣለና። እቶም ዝሰምዑ ዘለኹም ሆላንድ ደቂ ኣንስትዮ ተበጊስና ኣለና ብላ ኣለዋ። እዚኣ ናይ በዓል መበገሲ ክስታይ ጌርና ሓላፍነት ንሰክም። ናይ ሎማዓንቲ ኩሉ ናቐፌታ ኩሉ ዝነበረ ክስታይ ብጣዕሚ ፅቡቅ እዩ። ክንቅፅል ኢና እውን ናብ ሕቶታት ይስማዕ ተለኹ። ክቡራት ኣሓትን ኣሕዋትን ኣዴና ሞሞ ታንኪዩ ኣለና። ነዚ ተበግሶ ሒዝክንኦ ዘለኽን ሕጂ እውን ኣብ ቀፃሊ ነቲ ናትክን መደብ ኣብ ቦትኡን ግዜኡን ሰዓቱን ኣኺሉ እዩ ምስ በልክን ካብ ሕድሪ ጀጋኑና ትደልዮ ሓገዝ ኩሉ ቁሩባት ኢና። ምክንያቱ ዓንተወይ ሰሚዕክን ኢኽን ገዛና ብደቂ ኣንስትዮ እዩ ዝመሓደር። ንፉዓት ኣማኸርቲ ኣለዎን፣ ግን ንፉዓት ደቂ ተባዕትዮ ኣማኸርቲ ለባማት ኣለዎና። ኣብዚ ገዛና ዘለዋ ደቂ ኣንስትዮ ሓያላት ጥራሕ እየን ክኾና ዝኽእላ። ኣይ ቲንክ እዚኣ ኣብ ቦታ ኣላ። ኩሉ ሻዕ ከዓ መደብክን ግዜኽን ኩሉ እቲ ትደልዮ ሓገዛት ካብ ህዝቢ፣ እዚ ገዛ እዚ ሬዲ ብኩሉ ዓይነት መለክዕታት ሓገዝ ካብ ህዝቢ ንዝጥለብ ብፍላይ ከዓ ካብዚ ገዛ ኩሉ ሻዕ የቐኒልና፣ ብጣዕሚ የቐኒልና። ኣብ ቀፃሊ ከዓ ከምኡታት ጌርና ክንመፅእ ኢና። የቐኒልና ብጣዕሚ። ሞሞና ከዓ ወሪዳ ኣላ፣ የቐኒየለይ ትብለኩም ኣላ። ማይክ ናታ ስለ ዝኣበየት እየ ብቴሌፎን ገይረ ደዛርባ ዘለኹ። ብጣዕሚ ሕቶታት ናብቲ ሕቶ ክንገድፎ እሞ ካብኡ እቲ ዘሎ ርእይቶ ከዓ ብሓባር ኮይንና ክንምልሶ። ግን ዮርዲ ካባና ንላዕሊ እያ እቲ ሕቶታት ትምልሶ ዘላ። ንሕና ቁሩብ ቁሩብ ኢና ንድግፋ ዘለና እምበር ብጣዕሚ ሓያል ዝኾነት ቆልዓ ስለ ዝኾነት ንዓና እውን ኣይነድልያን ኢና። ናይ ብሓቂ ብጣዕሚ ንፍዕቲ እያ። ስለዚ ማይክ ፍሪ የቐኒየልና ኣለና ከዓ መስመር ብመንሱራ ኣትየ ዘለኹ ዘይተላ እዚኣ ከም ድላየ ክኣቱ ከዓ ፍትሒ ትግበረለይ ኢኻ። ኦኬ እሞ ማይክ ፍሪ። ሽኩረን መንሱራ፣ ሽኩረን። ኦኬ፣ ይስማዕ ተለኹ ክቡራት ተሳተፍትን ተኸታተልትናን፣ ንእግሪ መገዲ ሎማዓንቲ ንመጀመርታ ግዜ ነቐፌታ መፅያትኒ እንዳመሓደርኩ ከለኹ፣ መብዛሕትኡ ግዜ እኳ ድሕሪ እያ ትመፅእ። ሎሚ ግን ደቂ ኣንስትዮ ብብዝሒ ፀዊዕካሲ ሓንቲ ንስለ ሃገራ ዝተሳቀየት ሰናይት ደበሳይ ብድምፃ ዘይተስማዓና፣ ነቲ ናታ ስቃይ ዝገልፅ ብስነ ፅሑፍ ገለ ይህልዋ ኸውን እሞ ዓንተ ወይ ረሲዕካያ ኢሎም ነቒፎምኒ። ኣይተሓዙለይ። ሕጂ እውን ብዝተኸኣለኒ ናይ ደቂ ኣንስትዮ ድምፂ ሎሙን ናተን መዓልቲ ስለ ዝኾነ ናተን ድምፂ ብስነ ጥበብ ዝተቐረፀ የደል ነይረ። እንተፍቂደናለይ ደቂ ኣንስትዮ ሰናይ ደበሳይ ሕጂ እውን ንስለ ሃገራ እያ ተወፍያ ኣብ ትሕቲ መቑሕ ስርዓት ኢሳያስ ኣብ ትሕቲ ባይታ ተደርብያ ደቃ ክትዕብየሉ ዘይትኽእል በዓል ቤታ ከዓ ኣብ ጎሎ ፈቆዶ ድኳናት ናይ ኢሳያስ ከፊቱ ዝዕንድር ዘሎ እዩ። ማናጀር ናይ ድኳን ኢሳያስ ኣብ ገለ ክስታይ ንሰናይ ደበሳይ ብድምፃ ደኣ እሞ ዘይተስምዑና ኢላ እሞ ኣነ ዋላ ሕፅር ኣቢለ፣ ዮርዳኖስ፣ ሶሪ መደብክያ፣ ናብ ሰናይ ደበሳይ ግን እንታይ እዩ እቲ ናታ መልእኽቲ ክንሰምዓ ኣንተ ንተኸታተልቲ እውን ክስታይ ከይኮኑ። ደመወፀይ ንዓኺ፣ ዓጽመይ ስጋይ ንዓኺ፣ ኩለንትናይ ንዓኺ፣ ንሃገረይ፣ ንሃገረይ፣ ንህዝበይ። ኩለንትናይ ንዓኺ፣ ንሃገረይ፣ ንሃገረይ፣ ንህዝበይ። ደመወፀይ ንዓኺ፣ ዓጽመይ ስጋይ ንዓኺ፣ ኩለንትናይ ንዓኺ፣ ንሃገረይ፣ ንሃገረይ፣ ንህዝበይ። ኩለንትናይ ንዓኺ፣ ንሃገረይ፣ ንሃገረይ፣ ንህዝበይ። ምንጪ ህይወተይ ክብርቲ ሃገረይ፣ ዘድልየኒ ኦኬ፣ ታንክ ዩ፣ ታንክ ዩ። ሕጂ እውን ዓጽመይ ስጋይ ኩሉ ህይወተይ ንዓኺ ዝብላ ደቂ ኣንስትዮ ስለ ዘለዋናን ዝነበራናን፣ እቲ መስርሕ ናይ ናጽነት ተዓዊትናሉ ኢና። እቲ መስርሕ ናይ ሓርነት ከኣ the same እዩ። ታሪኽ እዩ ክድገም። ታሪኽ ክንደግም፣ እዞም ናይ ሕጂ ወለዶ ከኣ እቲ ዝዓበየ ጾር ናባና እዩ። ነቶም ትማሊ ታሪኽ ዝገበሩ ዘይኮና ክንሓቶም፣ እንታይ ደኣ ነቶም ሕጂ ዘለና መንእሰያት፣ ነቲ ናይ ትማሊ ታሪኽ ንኽንደግም እየን ኣደ ኣሕዋት ዝዕድማና ዘለዋ ንቓልሲ። I think ናይ ሎማዓንቲ ሰናይት ደበሳይ ህይወታ ትኸፍል ኣላ ንሓርነት። ጃስት ንሓርነት፣ ሲምፕሊ። ሲምፕሊ። እንታይ እዩ እቲ ሰናይት ካብ ደቃን ካብ ህይወታን ተሓሪማ ኣብ ውሽጢ ጎዳጉዲ ዘላ ናይ ሎሚ ኣጋይሽና፣ እዚ እዩ እቲ ቃልሲ ናተን። ደቂ ኣንስትዮ ብመሰረቱ ኣብዚ ስምብራት ናይ ቃልሲ ዓቢ ታሪኽ ዘይኮነስ ዓቢ እጃም ዘበርክታን ዘበርክታ ዘለዋን ኢለና እየን። ሎሚ ግን ደቂፈናና እየን። ንሕና ሒዝናዮ ደቂስና። እቲ ትማሊ ንሰን ዘረጋገጽኦ ናይ ዓወት ቃልሲ ሎሚ ንሕና ሒዝናዮ ደቂስና። መራሒና ኢሳያስ እዩ መምህር ናይ ሒዝካያ ምድቃስ፣ ሃገር ሒዝካ ህዝቢ ሒዝካ ምድቃስ። ንሕና እውን ኣብ ቃልሲ ከምኡ ዓይነት ሎሚ ናይ ብሓቂ ኢና ተማሂርና። ኣብ ሕቶ ክንቅጽል ኢና። ኣጆኹም ካብቶም ካብዚ ናይ ደቂ ኣንስትዮ ተበጊሰንኦ ዘለዋ ዝተባባዕ ጥራሕ ዘይኮነሲ ሓላፍነት ደሰክም እውን ንዓና ነቶም ተባዕቶት ሓላፍነት ደሰክም እዩ። ግን ነቐፌታና ተቐቢልና ጌጋታትና ፈቲሽና እስከ ሃገራዊ ስምዒታትን ሃገራዊ ፕሮግራምን ቀዳምነት ሰሪዕና ብዙሕ ሓላፍነት ዝስከመና ኣሎ እሞ እቲ መንእሰይ ከዓ ክሳተፈሉ ዝኽእል መገዲ ተባዕቶት ነቶም መንእሰያት ውድባት ከማና ከማኹም መስሪቶም ዝኸዱ ዘለዉ ሎማዓንቲ ትምህርቲ እያ። ክንቅጽል ኢና፣ ኣብ ሕቶን መልስን ክንቅጽል ኢና። ክቡራት ኣሕዋት፣ I hope ኣይተሓዛለይ፣ ናይ ሎሚ ኣጋይሽናን ጋሻናን ዮርዳኖስ ሓፍትና ናይ ሰናይት ብነቐፌታ መጺኣትና እሞ ረሲዕክናና፣ ረሲዕኩምና ስለ ዝበሉ እዚኣ ክስታይ ክንገብር ተገዲድና፣ ግባእ እዩ ከዓ፣ ክብርቲ ሓፍትና፣ ናይዛ ዝሰማዕናያ ብዓጽማን ብህይወታን ብርሃጻን ቅርብቲ እያ ንሃገርና፣ ዋጋ ከዓ ከፊላ እያ። ድርብ ዋጋ ከፊሉ። ኣይ ቲንክ ኣብ ሪጋ ዘለና ሃብተፅዮን እንተተመሊስካ ኮንካ፣ ሃብተፅዮን እንተዘየለኻ ንሕቶ ወይ ሰብ ኣለኻ እንተኾንካ ወይ ሰብ ንሕቶ ኣብ ሪጋ ዘለኹም ንሕቶ ምልክት ሃቡና። ሓደ ሓደ ቀዳምነት ኣብ ሕቶ ክስታይ ክንገብር መታን። ኣብ ሪጋ ዘለኹም ተመሊስኩም እንተኾንኩም፣ ሃብተፅዮን ተመሊስካ እንተለኻ፣ ሃብተፅዮን ድሕር ዘይተመለስካ፣ መንሱራ፣ ኖ፣ መንሱራ እታ ሓፍትና እያ፣ ሰላም ሓፍትና እያ። ወይ ሰብ ሕቶ ኣለካ ድዩ? ወይ ሰብ ሕቶ ተለካ ከልዕለልካ። ኣበይ ኣለኻ? ኦኬ። ወይ ሰብ ማይክ ንዓኻ። ትሰምዓኒ ኣላ? ኣለኻ፣ ትሰምዓካ ኣለኹ። እወ። ናተይ ሕቶ፣ እንኳዕ ደሓን መጻኽን መጀመርታ። እቲ ቅድሚ ሕጂ ንሪኦ ነበርና ኣብ ናይ ህግደፍ ናይ ደቂ ኣንስትዮ፣ ናይ ደቂ ኣንስትዮ ተባሂሉ ብደቂ ተባዕትዮ ይኽፈት እሞ እቲ ስቴጅ ደቂ ተባዕትዮ ከዓ ይዕጾ። ካብኡ ሓሊፉ ከዓ እቲ ገንዘብ ዝኣከብኦ ናብ ዓዲ ኸይድ ማለት እዩ። ስጋብ ሕጂ ናተን ወኒነን ኣይፈልጣን እየን፣ በዚ ቅድሚ ሕጂ ዝነበረ ማለት እዩ። ሕጂ ንስኻትክን ከ እንታይ ፍልይ ዝበለ ትገብርኦ ዘለኽን ካብዚ ናይ ቅድሚ ሕጂ ዝነበረ? እዚኣ ክትምልሳለይ። I hope ከምዚ ቅድሚ ሕጂ ዝነበረ ሰብኡት ኣትዉ፣ ባዕሎም ውንንዎ፣ ዳርጋ ከምኡ እዩ ነይሩ። ኣብዚኣ ክትምልሳለይ እስኪ። ኦኬ፣ ዮርዳኖስ፣ ዮርዳ፣ ንዓኺ ቀዳምነት እታ ሕቶ፣ ደሓር ኣለኽን እንተኾንክን ሬድ ኦፍ ጌርና ኣለና ኩልና፣ ንኩልኽን ኣብ ሪጋ ዘለኽን ኣሕዋት። ኣይ ቲንክ ዮርዳኖስ ወይ ከዓ ካልኦት እንዳተቐባበልክን እታ ሕቶ ማይክ ሓዛ። ኦኬ፣ ክቡር ሓው፣ ቴንክ ዩ ስለታ ሕቶኻ። እንታይ ክብለካ፣ ብዓቕመይ ማለት ክምልሳ ክፍትን። ቅድሚ ሕጂ እቲ ህግደፍ ኣብዚ ዝገብሮ ሕጂ እተን ብናይ ደቂ ኣንስትዮ ይበዓል እሞ ደቂ ተባዕትዮ ይውክልዎ ከምዚ ዝበልካ፣ ሕጂ ንሕና ኣብ ህግደፍ ስለ ዘለና ነቲ መስርሕ ናይ ህግደፍ ትንታነ ክንበሎ ኣይከኣለናን እዩ። ማለት ኣነ ብውልቀይ ኣይከኣለንን እዩ። ተወሳኺ እንታይ ክብል ደሊ፣ ህግደፍ ንዓና ከም ኩሉ ህዝቢ ኤርትራ ሰብኣውነትና ግሂስዎ እዩ ዘሎ። ሰብኣውነትና ክሳብ ዝተጋሰ፣ መሰልና ክሳብ ዝተጋሰ፣ ኦረዲ ንሕና ንገብሮ ወይ እውን ንሕና ንውስኖ ውሳነ የብሉን። ካብዚ ዝተበገሰ ከዓ እቲ ኣብ ፅምብል ደቂ ኣንስትዮ ዝውዕል ይኹን ብደቂ ኣንስትዮ ዝመፅእ ይኹን ናብ ረብሕኡ ከውዕሎ ግድነት እዩ። ንምንታይ ደኣ እሞ ዲክታተር ተባሂሩ? ሰብኣውነትና ስለ ዝግህስ እንድዩ። ሓደ ካብ መሰላት እዚ እዩ ማለት እዩ። ብሓፈሻ ኣብቲ ናትና ክመፀካ፣ ንሕና እዚ ሕጂ ንገብሮ ዘለና ምትእኽኻባት ገና ዝሓዝናዮ የብልናን። እቲ ብዛዕባ ናይ ገንዘብ ማለት እዩ፣ ወይ እውን እንታይ ክንገብር ኢና እንተ ደኣ ክንብል ኮይንና፣ ገለ ነገር ክንሕዝ ኣለና። መጀመርታ ባይታኻ ተጣጥሕ። ባይታኻ ከይጣጥሐ ናብ ካልእ ማዕዶ ክትጥምት፣ እቲ ከምዚ ሃውሪ ጉያ እዩ ዝኸውን ዘሎ ማለት እዩ። ጉያ ጉያ እንተ ደኣ ኮይኑ ከዓ እቲ ቃልሲ እውን ዕዉት ኣይክኸውን እዩ። ምክንያቱ ነቲ ዘለኻ መድረኽ ዘይሸፈንካ፣ ብማዕዶ ዘሎ መድረኽ ክሽፍን እንተ ደኣ ፈቲንካ፣ እዚ ሓደ ስድሪ ውድቀት ናይ ቃልሲ እዩ ክብለካ እፈቱ። ዝተረፈ ኣሕዋት ይምልኦ፣ ምናልባት ዘይመለስክዋ እንተኮይነ ማለት እዩ። Thank you, mic free. ኦኬ፣ መመላእታ ኣለክን ዶ ክቡራት ኣሓትን ኣሕዋትን? ኣብ ሪጋ ዘለዉ ክሳብ ዝሓቱ ኣሕዋትና፣ መመላእታ ተለክን፣ እንድሕር ዘይብልክን መመላእታ፣ ኣነ ነዛ ሕቶ ቁሩብ ክሳይ ትገብር ሕቶ ክውስኸላ፣ ምስኣ ትኸይድ እያ። ኣብ ደንበ ተቃውሞ ንኣብነት ብዙሕ ሓረጎፅጎፅ ርኢና እንዲና፣ ካብ ሰንዓ ፎሩም ጀሚሩ፣ ነቲ ናይ ደንበ ተቃውሞ ንምቁፅፃር ሰንዓ ፎሩም ኣስተዋፅኦ ገይሩ እዩ። ብየመን፣ ሱዳን፣ ኢትዮጵያ፣ ብገለ ገለ ፀላእቲ